بدلون لهم كم زحدقنا لهم بدلنا نحسنا لقلنا فادحنا نام فتنا يتأتون ما أمين قوز تيمان ناكل ديسكفرين ملا سلام لك الله إحنا خدنقل كاخون دنقل هذا إيجابي يرتبط كتاب سراوي سلام لك الله سكان ركرسهم هم اللي تتسكى يا بير مساقي وهو في السيتي يسيبالك يتناصر نفت ودخي يسوس كريستوس من تانا لمن يفتح ويسرع زين ومدهنينا يسوس كريستوس كان حلقة حلقة حتيات وحب سجان وبدأنا حواري سلطان ذهبهم عبد بيتنا نملكنا مدحنا يسوس كريستوس بك كهناتنا حتيات وحب سجان وبدأنا حواري سلطان ذهبهم وبدأ ذكر ويكون الله وبدأ كهنات أحواتي دي أقونا كريستوس أقل تصوبتنا نسنا وداتنا والدنا تصاومتنا أرجعوين كم حتيات فتحات مصلحتهم كلهم مجلس السماء الوقت قرنني وكون عصر طهور التجزي وزيو مهارنا كريستوس جيو مهارنكسوس جيو مهارنكسوس جيو مهارنكسوس جيو مهارنكسوس جيو مهارنكسوس جيو مهارنكسوس زيو مهارنكسوس جيو مهارنكسوس جيو مهارنكسوس جيو مهارنكسوس جيو مهارنكسوس جيو مهارنكسوس بز حلف محرنا بز مسح حلونا بافن منفس قدوس بانت اجزيتنا مريم كريستوس ملع السرطة بانت اجزيتنا مريم انكسوس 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 بانت اجزيتنا مريم هرن كريستوس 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 تاسع زيها من بارسقا قويتنا يسوع كريستوس أما قبرن نفسهم تاسعة معلتن يا موندك أسام سالموس سلسبنا كموداتا كذي يسبت قصار جباري سنيات محرنا أملاح أبون قويتنا أملاحنا ملحنان يسوع كريستوس تثيرنا ردينا عقبنا تقبلنا ظهرنا دقيبنا نسال سعزي أو نرتحنا المنا مسكنا لنا جون عبزاك تسعلت زي أنا كل زمان هوتنا نعب نتراك وسم سلام عقبنا كل زمان له في أبير أملاحنا نلومنا وقويتنا في أبير كل تمله حبون قويتنا أملاحنا ملحنان يسوع كريستوس على كل كناتات من طول كناتات أبوش طول كناتات مسكنا كألنا سلسلة كنان ردا كنان زعقب كنان وخامس سلستقبل كنان سلزرعها كنان تقف كنان تبز ساعة زي أمس سلزبصع كنان مسكنا كألنا ومذكر السب كابت سنيات كان حتى نلمنا لنا عبدالك السعيات زيان أب كل زمن هوتنا نعها بمفراق بتصم سلامكم تتصم حبنا ونعات كل فتنا كل قبر سيطان مخروقها السبات عبون قولون زغنا من العسلان أو قويتا خبايا كل حزب خان كابز القدوس ጉባኤ ዝን ካብ ዘለና ቦታን ኣርሕ ዙርያ ዘለና ቦታን ኣርሕ ኩሉ ሰናያትን ዘድሊ ነገርን ዓድለና ምክንያቱ ንስኻ ኢኻ ተመንን ኩሉ ሓይሊ ፀላን ክረግፅ ስልጣን ዝሃብካና ካብ ኩሉ ክፋእ ኣድሕነና እምበለህና ንበርና ፈተና ይተእትወና በቲ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ፀጋን ምሕረትን ምሳኻ ማዕረም ዝኾነ ዋሃቢ ሂወት መንፈስ ቅዱስን كبرين قرما وداسين عملهم لهم كل ساعة زي العالم هذا نعقل ناين الصحة مزمور حمسان حدن وأملاكم سالخا محرني كم تعبير راخا أبساي دمسس كواساي تصبك حسبني كم حتياتي ونصريني أنا أبساي فلت ألخمو حتياتي كل جزيب كرمئيو زرباخات صادق فردغان صون كاتركبسي أنا أخذ راي بدلكو أبقد ميخا كي قبركو نو بأبسات ولدكو ميكا أبحاتيات تنستني نو أنا حق أوشت إخات دليو أبعبوم توم هارني من تغصر سسمع زات ريني كبررك صعدو صبني تنزقت كت كيانا عصمت حقوساس بحتان حقوسين أسمعني كسكا بحاتياتي كولو نبزل أبساي وندمسسو وعملاق صري لبفتر اللي صنع منفسك أوشتي حدث كابقت كاي دربيني حقوس مدحان كامل سلي فقادنيا منفس وندقفني مقدخان مفرس غمرم إيه حتى أنا بخاخم اللي سئيهم وأملاق مدحاني كابدا دم أناك فني لسانين صدقها ألير كتب له إياه ويتاء أفاي مسكانا خنا قرس غنا فريك فات مسوعات بهب لكانيو تزيكون اسم أقرب كل كانري المسوعات مراراي تبقوني خمو مسوعات أملاق سور منفسيو وأملاق نسورون كتن لبايتو نقونيخا نسيهم سأقها سنة يقبر الله مكاتيات إرسالة من الدق شعب مسوعات صدقي بزحر مسوعاتي بمولي مسوعات بحكم لكايو شو عم مسويخا أرح قرب الكايوم هللويا صلوات كزيادة قاس نكرسود نقسين أملاخين مسقانا أقرب له حتياتيك حد قال لك
إلمنا. عليه وتسمع لنا مزمور داويد مبل 130 أبونا أبا قمص كتصلي لنا مزمور داويد مبل 131 أبونا أبي ملأك السلام كتصلي لنا مزمور داويد 132 ممر تخلو كتصلي لنا مزمور داويد مبل 133 أنا كتصلي مزمور داويد مبل 134 أدينا إلسابيت كسيلكم بوش تلبخن كتصليها مزمور داويد مبل 134 حاونا دكتور صقاب مزمور داويد مبل 137 كتصلي لنا حاونا دياقون ساموئيل مزمور داويد مبل 138 كتصلي لنا ماما رزنت مزمور داويد مبل 141 كتصلي لنا ماما ملو مزمور داويد مبل 142 كتصلي لنا دقيمنا دياقون ساموئيل حاونا مزمور داويد مبل 146 كتصلي لنا እንደገና ማማሙሉ መዝሙር ዳዊት መበል 147 ክትጽልይልና ማማረዘነት መዝሙር ዳዊት መበል 148 ዓዊልኪ ክትጽልይልና الشيخ يمسيهم مزمور داويد 108 هللويا እግዚአብሔር ካብ ሰማያት አመስግኑ ኣብ ኣርያም አመስግኑ ኩልኩም መላእክቱ አመስግኑ በኩልኩም ሰራዊቱ አመስግኑ ኣትን ፀሓይን ወርሕን አመስግኑ ኣቱም ብሩሃት ከዋኽብቲ አመስግኑ ኣቱም ሰማያትን ኣብ ልዕሊ ሰማያት ዘለኩም ማያትን አመስግኑ ንሱ ኣዚዙ ተፈጢሮም የሞሙ ንስም እግዚአብሔር የመስግኑ ንዘላለም ዓለም አቆሙ ዘይሓልፍ ሕጊ ከዓ ሃቡ ንእግዚአብሔር ካብ ምድሪ አመስግኑ ኣቱም ገበላት ባሕርን መዓሙቕን ኩልኩም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህበውላ ኣቱም ኣኽራንን ኮራቢትን ኩልኩም ፈሬትያዋንን ፅሕድታትን ኩልኩም ኣራዊትን ኩልኩም እንስሳን ደመም እትብሉ ነፈርትን ኣዕዋፍን ነገስታት ምድርን ኩልኩም ኣሕዛብን መሳፍንትን ኩልኻትኩም ፈረብቲ ምድርን ኣጓዝን ጎራዘትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ጉርምኡ ኣብ ልዕሊ ሰማይን ምድርን እዩ ንስም እግዚአብሔር የመስግኑ ንህዝቡ ቀርና አልዓሌ ስለዚ ኩሎም ቅዱሳኑ ደቂ እስራኤል እዚ ዝቆርቡ ህዝቢ የመስግኑሉ ሃሌሉያ ሃሌሉያ አሜን ሰላም ወንጌል እነሆ አለም ስምዖን ዝበሃል ሰብኣይ ነበረ እዚ ሰብኣይ ተጻዕር ንኣምላኽ በርሕ ምስልና እስራኤል ዝጽበ ነበረ መንፈስ ቅዱስ እቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መፀ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገንኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳልኻዮ መድሓን ዓይንተይ ካብ ረኣያስ ደጊም ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምስር ኣቦኻን መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለም ንሰግደልካ ኣሜን አሜን ኣዴና ኤልሳቤጥ ካብ ክፍልታት ጸሎት እነሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ ክትጽልይ ኣለና ክፍልታት ጸሎት እነሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግን ከነፍሰየ ገና ኣብ መሬት
ትነብሪ ካብ ሃለኽስ ተነስሒ ምክንያቱ መሬት ኣብ መቃብር ኣይወድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ደቃስ ትህኪት ተንስእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድህነንን እናበልኪ ተማሕፀኒ ኣሜን። ስብሃት ንኣብን ንወልድን መንፈስ ቅዱስን ይኹን ኣሜን። ማማ ሙሉ መዋዕል ሰብ ዘይውዳእ ከመይ ውዒልኩም ርሑስ በዓል ልደት ንኩልኩም። መዋዕል ሰብ ዘይውዳእ እዚ ዓለም እዚ ካብ ንዘለዓለም ዝነበር እንተዝኸውን እሲ ነፍሰይ ንፅር ዝኾነ ምክንያት መሃለወክ ነይሩ ግንከ እቲ ፅዩፍ ዝኾነ ተግባራት ግን እቲ ሕማቕ እከይክን ኣብ ቅድሚ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ዝስንብድ እቲ ዘለኣለማዊ ፍርድኻ እምብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ ነቑዓኹ። ኦ ኣምላኽ ኣነ ገበነኛ እየ እሞ ይቕረበለለይ እብል ኣለኹ። ሚዘኒ ወዘልፈኒ ወለዓለም ዓለም ኣሜን ኣሜን። ኣቡና ዲያቆን ሳሙኤል ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤት ትዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካበይ ያርሕቕ እዮ ነቲ ሓመምቲ ነፍሰይ ብኾንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕና በግስ እያ ምኽንያቱ ንስኺ ከኣሊተ ምሕረትን እቲ ልምና ኣላይት ኣደ ኢኺ ኣደ ምንጪ ህይወተይን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን። ቃልዮ ተስማዕልና መምህር ሳራ ኦ ጎይታ በዛ ጊዜ ኣናሕሞ ብዚ ሓጢኣት ክንሓድርና ሰላም ቤተሰብ መድኃኔዓለም ኦ ጎይታ በዛ ለይቲ እዚኣ ንዓሞ ብዘይ ኃጢአት ክንሓድር ሃልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለዓለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ብኣባኻ ተወኪልናዮ ዘለና ምህረትካ ከምኡ ትኩነልና ኣየንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድኃኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድህነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምህረትካ ንዘለዓለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ንወለዶ መቆብየይ ስለ ዝኾንካ ኣይትሕፀገኒ ኦ ጎይታይ ንዓኻ በዲለ እሞ መሃረንን ንነፍሰይ ኣድህናን እናበልኩ እፅሊ ኣለኹ ኦ ጎይታይ ኣባኻ ተወኪል ኣለኹ እሞ ኣድህነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ምህረትካ ናብቶም ዝፈልጡኻ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምፃእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ጎይታ ኦ ቅድሚ ዓለም ዝነበርካ ንዘለዓለም ትነብር ዘለኻ ኣቦን ወድን መንፈስ ቅዱስን ንኣኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለዓለም ኣሜን። ኦ ልዑል ጎይታ በዓኻ ምእማንን ንስምካ ምዝማርን ሰናዩ እሞ ምህረትካ ኣብ ፀፅባ
حقنتك ድማ ليت ليتي أزنتو هاليلويا آمين هاليلويا ኢልያ ቃልዎ ተስማዓልና آمين ቃት ደለኺ ሓፍትና ፍሮይኒ ይመስለኒ ውዳሴ ስሉስ ቅዱስ ክትጽልይልና ነፃ ተሃሊኺ ኣይፎን ኢልካ ኣቲ ክደለኺ ሓፍትና ፍሮይኒ ወይ ሓፍትና ሰናይቱን እንተኾንኪ ውዳሴ ስሉስ ቅዱስ እሺ ሃራይ እምበኣር መምህር ተኽሉ ውዳሴ ስሉስ ቅዱስ ክትጽልየልና ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘመን ቅዱስ ማርያም ተወልደ መካነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘመን አየር ዳንስ ተጠንተ ሰላም ለተመስገን እንታና ይስተሰሩ መካነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘመን አሜን ተሳሳይ ማጥቶ ከሞት አዝተንሰ በምስጋና ነፍስና ባረደ ከሌማና ቡስ ተቀመጠ አፍያዋን ሙታን ፈር ተመሐልሽ መልስ ወይታ መሐመድ ምስጋና አብን ወልደን መንፈስ ቅዱስ አሜን ቅዱስ መሐረና ቅዱስ መሐረና ወይታ ኃጢአትና አደገልና ወይታ በደኔ ተጽበልና ወይታ ለሳና ይቀበለና ወይታ አንተማ ጽፋት አየማ ወይት ቅዱስ ታካፈው ሰም ወይታ ነቶም ዝመቱ ወበካትና ነዴታትና حواتنا حتى كان نسمع الفوق حتى نسخون كويتا مخرنا فوق حتى نسخون كويتا عنا لما أنا أتقبل لنا كل مسكنا نسمع عجنت لسنا نقايد بأنين كويتا مخرنا كويتا مخرنا كويتا باركنا كويتا بقعات برنا مسكنا بنجينا بنسلف سماياتنا برابونا መንግሥትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንእሳና ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ንሕና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ከዓ ንሱ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። አዴና ኤልሳቤጥ ምስጋና ማርያም ምስል ሕራይ እምበር ምስጋና ንቅድስቲ ድንግል ማርያም ወቅድስቲ ምልእተ ጸጋ ኩሉ ጊዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ክጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ኃጢአትና ምእንቲ ክሓድገልና ተዘከርና አሜን አሜን። ማማሙል ኦ አዳ ኦ አዳ ሓቀኛ ብርሃን ኣኽብረኪ ቅድስቲ ድንግል ወላዲት ኣምላኽ መድህን ዓለም ስለዝወለድክልና መፂኡ ከዓ ንነብስና ስለዘድሕነና ነመስግነኪ ኦ ጎይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት መጎሶም ንሰማዕታት ተኽሊሎም ጻድቃን ዕድልተኦም ንቤተ ክርስቲያን ጽንዓትን ሓጥኣን ሕድገት ብሓደ ዝመለኮት ነብስር ንሰግደሉ ነኽብረሉ ጎይታ መሓርና ጎይታ መሓርና ጎይታ ባረኸና አሜን። ቃልዎ ተስማዕልና ሓውና ዲያቆን ነፃ እንታ የሃይማኖት ጸሎት ቤትና
الشديد حوه اسمع እግዚአብሔር ይመስገን በሰላም አረፈና كل ብዙሓት ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚአብሔር ኣብና ምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ወልዳ ዋህዱና ምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወለደ ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብዘይኩና ኣብዚ ምድር ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንሰ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋንን ንምውታንን ክፈርድ ብኽብሪ ክመጽእ እዩ ንመንግስቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ምውታን ንዘለኣለም ዓለም ዝመጽእ ህይወት ተስፋ ንገብር ኣሜን ወጎይታ ጸሎት ወጎይታ ጸሎትና ሰሚዕካ ኃጢአትና ሓደገልና ክሪያላይሶን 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 ሓፍትና እልልታ ቅዱስ ቅዱስ ክጽልይልና ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስናኻን ሙሉኣት እየን ወንኩሉ ትመለኽ እግዚአብሔር ኣቦ መሓረና ወጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ወኣምላኽ ኣባና ሕደር ንበደልና ይቕረታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ግሁድን ዝኾነ ሓጢኣትና ምንትቲ ኣብ ልዕሌና ዝስመ ቅዱስ ስምካ ኢልካ ወጎይታ ይቕረበለልና ወጎይታ ከም ምሕረትካ ድኣ እምበር ከም ተግባርና ይኹን በከመ ምሕረትከ አምላክነ ወአኮበከ ማአብ በከመ ምሕረትከ አምላክነ ወአኮበከ ማአብ ሳነ በከመ ምሕረትከ አምላክነ ወአኮበከ ማበሳነ ወጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና
ስምካ ይቀደስ መንግስትካ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከደንግል ኢኺ ብስጋኹ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጠናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስም ካልካ ተዓርቐና ንሕደገልናን ወኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክካ ለኣኸልና ብፀጋን ብርህራያን ትምፍቀር ሰብ ዝኾነ ሓደ ወድኻ ጎይተናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻመት ዝኾነ ሃብወት መንፈስ ቅዱስን ምስጋና ይግባአካ ሕጅን ንዘለኣለም ኣለምን ኣሜን ኦ ጎይታ መሓረና ምሕረትካ እውን ኣብዝሓልና ወኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያ ዝተመላእካ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ዝፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ቃንዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቃያት ልብን ርድኣና ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻን ዘለኣለም ዓለም ብሩኽ ኢኻ ኣሜን እግዚኣብሔር ኣምላኽ ብምሕረቱ ይምሓረና ይቕረ ይበለልና ገፁ የብርሃልና ኩሉ ዝከኣሎ ዘይሰኣኖ እግዚኣብሔር ኣምላኽ ውሉድ ብምስኣን ዝጓሃዩ ስድራ ቤት ስም ኣምላኽ ዝቅድሱ ንምርኣዮም ልቢ ዘሐጉሱ ውሉድ ይሃበልና ተወሊዶም ዘለው ህፃውንቲ ዓይንተ ልቦንኦም ኣብሪሁ እግዚኣብሔር ኣብቲ ቁኑዕ መገዱ ይምርሓልና ኩሉ ዝከኣሎ ዘይሰኣኖ እግዚኣብሔር ኣምላኽና ቅድሚ ውሉድና ንሕና ናብኡ ክንቀርብ እግዚኣብሔር ብፀጉኡ ብሕያውነቱ በቲ ቅዱስ መንፈሱ ኣብ ውሽጥና ዓዩ ናብኡ ይምለሰና ድሕሪኡ ደቅና ነቲ ኣባና ኣብ ውሽጥና ዝነብር ክርስቶስ ሪኦም ብሂወት ክነብሩ ንኽእሉ እግዚኣብሔር ኣምላኽ ንዓናን ንደቅናን ይርዳኣና ብቑዓት እግበረና ብምስጋና ከምዚ ኢልና ክንፅልይ ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ናውሳና ደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከደንግል ኢኺ ብስጋኹ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኩን እግዚኣብሔር ይቀበሎ እግዚኣብሔር ይስማዓና ኣሜን ስለ ዝነበረና ግዜ ንእግዚኣብሔር ኣምላኽና ክብርን ምስጋናን ይኹኖ ጸሎትና ሰሚዑ ከዓ ምሕረቱን ሰላሙን ይልኣኸልና እምበኣር ንሎሚ ከም ፍቓድ እግዚኣብሔር መቐፀልታ ናይቲ ኩሉ ግዜ ነፍሲ ወከፍ ዓርቢ ዝወሃብ መጽናዕቲ መጽሓፍ ቅዱስ ንሎሚ ድማ ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 1 ክንርኢ ኢና ንሎሚ ዝምህረና መምህርና መምህር ተኽሉ እግዚኣብሔር ንዑ ተዛራቢ አንደበት ንዓና ድማ ደስታ ውዕል እዝነ ልቦና ዝሰምዕ እዝነ ልቦና ይሃበና ናብ ሓውናን መምህርናን መምህር ተኽሉ ካሕልፈኩም እየ
هراي اتنبابات نخلت سبات دونجيهم دعاتهم كهبيه ماما هيوت حدقو كال زير أخوه زين بابا دحيرو دعاتو انتهاليو من الباش ايفون إلكاتي غدلقي حفتنا فرويني انتهاليقي مجمرتاقين ماما هيوت قداميتي ملكت باولوس ناب سبتيميتيوس معراف حدا كاب قطر حدا جميركي كساب قطري أكندي كفيلو على الله كساب قطر عسرت حدا كتم ببلنا اخي بدحريو دما حفتنا فرويني نتان تعليقي ايفون الكاتي خدلقي من الباش حفتنا فروين تدي حالي دما حاونا دياقون سامويل تدالو اخا كاب قطر عسرت خلتك سامو داتا ختم ببلنا ماما هيوت ناباقي እሺ ቴንኪዩ ከመይ ምሲኹም ኩልኹም ቀዳማይ ቲሞቴዎስ ምዕራፍ 1 ጳውሎስ ብትእዛዝ ኣምላኽ መድሓኒናን ኢየሱስ ክርስቶስ ተስፋናን ናይ ኢየሱስ ክርስቶስ ሃዋርያ ናብ ቲሞቴዎስ ብእምነት ናይ ሓቂ ወደይ ካብ እግዚኣብሔር ኣቦናን ካብ ጎይታና ክርስቶስ ኢየሱስን ጸጋን ምሕረትን ሰላምን ምሳኻ ይኹን ተኻልእ ትርስቲ ድሕርያ ዘላ ካብ ናይ ሓሶት ትምህርቲ ምጥንቃቕ እቲ ናብ መቄዶንዮስ ክኸይድ ከሎ ገሊኦም ካልእ ምህሮ ይመሃሩ ወይስ ናብ ፅውፅዋያትን መወዳእታ ናብ ዘይብሉ ቁፅሪ ወላዶታትን ከይድህብ ክትእዘዝ እዚ ኣብ ክንዲ እቲ መጋቢነት ኣምላኽ እሙን ምዃንሲ ዝበዝሕ ክትዕ ይመጽእ እዩ ኢለ ኣብ ኤፌሶን ክትቅመጥ ከም ዝመዓድኩኻ ሕጂ እውን ከምኡ እብል ኣለኹ እታ መደምደምታ ትእዛዝ ግን ፍቕሪ ካብ ንጹህ ልቢ ካብ ሰናይ ሕሊና ካብ ልግሚ ዘይብላ እምነት እያ ገሊኦም ካብዚ ዘንቢሎም ናብ ዘረባ ሃተውቶ ተመሊሶም ነቲ ዝብልዎ ወይስ ነቲ ዝርድእዎ ዘየስተውዕልዎ ክንሶምሲ መምህራን ሕጊ ክኾኑ እዮም ዝደልዩ ግናኸ እቲ ሕጊ ብመንገዲ ሕጊ እንተገበርዎስ ሰናይ ምዃኑ ንፈልጥ ኢና ሕጊ ንመፈረስቲ ሕጊ እምበር ንጻድቅ ከም ዘይተሰርዐ ካብ ፈለጥናስ ንዘይእዝዛትን ኣምላኽ ንዘይፈርሑን ንሓጣንን ንርኩሳትን ንቀለልትን ንቀተልቲ ኣቦኦምን ንቀተልቲ ኣዲኦምን ንቀተልቲ ነፍሲ ንመነዛር ግብሪ ስዶም ንዝገብሩ ንሸይጥ ሰብ ንሓሰውቲ ብሓሶት ንዝምሕሉ ሓደ ካልእ እውን ምስቲ ጥዑይ ትምህርቲ ዝፃረር እንተሎ ንዓታቶም እዩ እዚ እውን ከምቲ ንዓይ ሕድሪ እትወሃብ ወንጌል ናይቲ ብሩኽ ኣምላኽ ክብሪ እዩ ኣሜን ቴንኪዩ لو تسمع لنا عفتنا فرويني كابوتر 12 ክሳብ መወዳእታ sorry ዲያቆን ሓወይ ኣይጣዕመንኒ እሺ عفتنا فرويني ዲያቆን ሳሙኤል ካፖትር 12 ክሳብ መወዳእታ ከተንብበልና ኣነ ነቲ ሓይሊ ዝሃበኒ ክርስቶስ ኢየሱስ ጎይታና ነገልግሎቱ መዲቡ እሙን ክኸውን ስለ ዘብቃዓኒ ኣመስግኖ ኣለኹ ኣነ ቀደም ፀራፍን ሰጓግን ገፋዓን ነይረ ክርስሰይሲ ከይፈለጥኩ ብዘይ ምእማን ስለ ዝገበርክዎ ምሕረት ረኸብኩ ጸጋ ጎይታና ምስቲ ኣብ ክርስቶስ ኢየሱስ ዘሎ እምነትን ፍቕርን ብዘይ ልክዕ ዓዘዘ ክርስቶስ ኢየሱስ ነቶም ኣነ ዝቐዳማዮም ሓጣን ከድሕን ከም ዝመፀ እዚ ቃል እዚ እሙን እዩ ምቕባሉ እውን ብኩሉ ግቡእ እዩ ግናኸ ኢየሱስ ክርስቶስ
ነቶም ናብ ዘለዓለም ህይወት ክበጽሑ ኢሎም ብኡ ዝኣምኑ ንኣርኣያ ኩሉ ትዕግስቱ ቅድም ኣባይ ምእንቲ ኸርኢ በዚ ምኽንያት እዚ ኣነ ምሕረት ዝረኸብኩ እምበኣርስ ነቲ ናይ ዘለዓለም ንጉስ ዘይሓልፍ ዘይርአ ሓደ ኣምላኽ ንዘለዓለም ዓለም ክብርን ስብሓትን ይኹኖ ኣሜን። ኣታ ጢሞቴዎስ ወደይ ከምቲ ቀደም ዝተባህለካ ትንቢት እምነትን ሰናይ ሕልናን ሒዝካ ብፅቡቕ ውግእ ምእንቲ ክትዋጋእ እዚ ትእዛዝ እዚ ኣምዕቁበካ ኣለኹ። ገሊኦም ነቲ ሰናይ ሕልንኦም ደርቢዮም ናይ እምነት መርከብ ተሰይራቶም እያ። ካባታቶም ከይፀርፉ ምእንቲ ክቕፅዑ ኢለን ሰይጣን ዝወፈኽዎ ሄሜኔዎስን እስክንድሮስን እዮም። ቃል ሕይወት ተስማዕልና ራይ እምበኣር ናብ ሓውናን መምህርናን መምህር ተኽሉ ክሓልፈኩም እየ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታተይ ካህናት ካብ ሓጢአተይ ፍትሑኒ ተኻፈልቲ ናይዚ ጉባኤ ኸ ኣብ ጸሎትኩም ዘክሩኒ ከምቲ ዲያቆን ሓወይ ዝበሎ ሎም መዓልቲ ከም ፍቃድ እግዚኣብሔር ቀዳመይቲ መልእኽቲ ጳውሎስ ሐዋርያ ጳውሎስ ናብ ጢሞቴዎስ ክንርኢ ኢና። መጀመርታ ኣብታ ተገሊፃትና ዘላ መልእኽቲ ቀዳመይቲ መልእኽቲ ጳውሎስ ናብ ጢሞቴዎስ መእተዊ ጢሞቴዎስ ዝተባሃለ መንእሰይ ክርስቲያን ኣብ ንእሽቶ ኤስያ ዝውለድ በዲኡ ኣይሁዳዊ በብኡ ከዓ ግሪካዊ ነበረ። ንሱ ንጳውሎስ ኣብ ኣገልግሎት ወንጌል ብፃዩን ሓጋዚኡን ነበረ። ጳውሎስ ናይ ጢሞቴዎስ ፀሓፊ ቀዳመይቲ መልእኽቲ ሰለስተ ቀንዲ ነገራት ዝሓዘት እያ። እታ መልእኽቱ ልዕሊ ኩሉ ብዛዕባ እቲ ኣብ ቤተ ክርስቲያን ተላዒሉ ዝነበረ ናይ ሓሶት ትምህርቲ መጠንቀቕታ ንምሃብ ተፃሓፈት። እዚ ጋሻ ትምህርቲ እዚ ከዓ ብክፍሊ ናይ ኣይሁዳውያን ብክፍሊ ድማ ናይ ኣረማውያን ሓሳብ ዝሓዘ ነበረ። ንመሰረቱ ከዓ እዚ ዓለም እዚ ክፍኣት ዝመልኦ ስለ ዝኾነ ድሕነት ዝርከብ ብፍሉይ ምስጢራዊ ፍልጠትን ካብ ገለገለ ምግብን ካብ መውስቦን ብምኽልካል ይብል ሓሳብ ነበረ። ካልኣይ መልእኽቲ ብዛዕባ ምምሕዳር ቤተ ክርስቲያን ስርዓት ኣምልኾን ብዛዕባ ጠባይ መራሒ ቤተ ክርስቲያን ሓገዝቶምን ትምህርቲ ትህብ። ኣብ መወዳእታ ጢሞቴዎስ ከመይ ዝበለ ቅኑዕ ኣገልጋሊ ኢየሱስ ክርስቶስ ክኸውን ከም ዝግብኦ ይምዕዶ። ኣብ በበይኖም ንዘለዉ ማሕበራት ክርስቲያን ዘለዉ መዝነት ከዓ ይገልጽ። እዚ ብሓፈሻዊ ከምዚ ይመስል ማለት እዩ ናይ ቀዳመይቲ
መልእክቲ ጢሞቴዎስ ሃዋርያ ጳውሎስ ከም ዝፀሓፎ ናብ ጢሞቴዎስ ከም ድኾነ ከዓ የነገረና ማለት እዩ። ኣብ ቀዳማይ ጢሞቴዎስ ፍቅዲ 1 ምዕራፍ 1 ፍቅዲ 1 ተገሊጹሎ ተቐባሊ ጳጳስ ኤፌሶን ዝኾነ ሃዋርያ ጢሞቴዎስ ከም ድኾነ ኣብ ፍቅዲ 2 ተገሊጹሎ። ኣብዚ ቁርብተይ ምናልባት ኣብቲ ዕለት ዝተፃሓፈሉ ወይ ዓመት ዝተፃሓፈሉ ካብ 62 ስጋዕ 66 ዝብልሎ ግን በቤተክርስቲያንና መልክዕ ካብ 63 ክሳብ 65 እዩ ዝብል ድሕርቲ ኣብ ግብረ ሃዋርያት 28 እተፈፀመ ፍፃሜታት ማለት እዩ ክኸይድ ከሎ ናብ ሮማ ዘጋጠሞ እታ መርከብ ከም ተሰበረቶ ኣብኡ እውን ብዙሕ ነገራት ከም ተኣምራት ከም ዝገበረ እዩ ዝገልፀልና ድሕሪኡ ከም ተፃሓፈት ዕላማ ናይዛ መፅሓፍ እዚኣ ከዓ ወይ ከዓ ናይዛ ደብዳቤ ናይ ሓሶት ትምህርቲ ጌጋ ምዃኑ ንምርግጋፅ ንጢሞቴዎስ እዩ ዝገልፀሉ ዘሎ። እዚ ከዓ መወከሲ ብዙሕ ኣለና ኣብ ምዕራፍ 1 ካብ ፍቅዲ 3 ክሳብ 7 ከምኡውን ኣብ ምዕራፍ 4 ካብ ፍቅዲ 1 ክሳብ 8 ምዕራፍ 6 ካብ 3 ክሳብ 5 ከምኡውን ካብ ፍቅዲ 20 ክሳብ 21 ማለት እዩ። እዚ ንኽትሕዝዎ ኢለ እየ ዝበኩም ዘለኹም ምክንያቱ ድሓር ክትሪእዎ እንተ ደኣ ደሊኹም ኣብ ገዛ ኮንኩም ከም መወከሲ ክኾነና ማለት እዩ። ንጉዳያት እዛ እናዓበየት እትኸይድ ዘላ ቤተክርስትያን ኤፌሶን ንምቁፅፃር ምክንያቱ ምቁፅፃር ከም ደድልዮ ከመይ ገይሩ ከዓ ከመሓዳድራ ከም ዘለዎ እዩ ዝፅሕፈሉ ዘሎ። ኣብ ምዕራፍ 2 ስርዓት ኣምልኾ ቤተክርስትያን ከመይ ክኸውን ከም ዘለዎ ፓስቶራል ኬር ዝበሃል እዚ እዩ ከዓ እቲ ዝህበለሉ ማለት እዩ። ምሻም ካህናት ከመይ ገይሩ ክሸይም ከም ዘለዎ ንዝኾነ ሰብ ከዓ ኢዱ ከንብር ከም ዘይብሉ እዩ ዘጠንቅቆ። ምክንያቱ ንመን ከም ትሸይም ዘለካ እንታይ ዓይነት ሰብ ከም ዝኾነ እንታይ ዓይነት ኣገልጋሊ ከም ዝኾነ ክትፈልጥ ኣለካ ቀዲምካ ክትምርምር ኣለካ እዩ ዝብሎ። ካህናት ዝገብርዎ ምክንኻን ናይ ካህንካ እንታይ ግደ ከም ዘለዎ ማለት እዩ ክንርኢ ኢና። ካህናት ዘለዎም ግደ ምስ መናፍቅ ምቅላስ ኩሉ ግዜ ከዓ እዚ ምፀላእ ሰናያት ምቅላስ ማለት እዩ። ንኣንስትን ንመበለታትን ንባሮትን ምክንኻን እዚ ከዓ ግቡእ ናይ ቤተክርስትያን ነገር እዩ። ናይ ኣገልጋሊ ከዓ ብጣዕሚ ዘገድሶ ነገሩ ገንዘብን ኣገልግሎትን ዋላ ሕጂ እውን እዚ ኩሉ እዚ ስርዓት ኣብ ቤተክርስትያንና ዝግበር ዘሎ እዩ ማለት እዩ። ገንዘብ ካህን ኣይሕዝን እዩ ግን ንዕኡ እውን ናበይ ከም ድኸይድ ደሎስ ክፈልጥ ወይ ከዓ እንታይ ከም ድካየድ ደሎ ናቱ ግቡእ እዩ ማለት እዩ። ምምሕዳር ናይ ኣገልግሎት ካህን እዩ ማለት እዩ። ሕጂ ኣብ ፍቅዲ 1-2 ዘለዋ ክንርኢ ኢና። ሃዋርያ ጳውሎስ ንጢሞቴዎስ መፀዋዕቱ ፈሊጡ ንቃላቱ ክጥንቀቐሉ ከም ዘለዎ ኣዘኻኽሩ። እዚ ሰላምታ ይህበሎ ግን ንምንታይ ከም ተፀዋዕካስ ክትፈልጥ ኣለካ እዩ ዝብሎ ዘሎ። መድሓኒና ጎይታና መድሓኒናን ኢየሱስ ክርስቶስ ማለት እዩ። ሃዋርያ ጳውሎስ ነዚ ብስራት እዚ ድሕነት ዝሰብኽ ሃዋርያ ክኸውን ተፀዊዑ ኣሎ። ንምንታይ መፀዋዕትካ ክትፈልጥ ኣለካ። ኩላትና ኣገልገልቲ ኢና ግን በቲ ተፀዋዕናዮ መጠን ብኡ ከነገልግል እዩ ዝግባአና ማለት እዩ። ተስፋና ከዓ ንሱ ጥራሕ እዩ። ነቲ ብሕጂ ዝፅበዮ ተስፋና ዝኸውን ድሕነት ብሓንቀውታ ምፅባይ ማለት እዩ። ሃዋርያ ጳውሎስ ናብ ክርስቶስ መርሖ ምክንያቱ ንሱ እዩ ናብ እምነት ኣምፂዎ ማለት እዩ። ንፉዕ ኣገልጋሊ ከም ዝነበረ እዩ ዝምስከረሉ ግን ሃዋርያ ጳውሎስ ናብ እምነት ከም ዘምፅኦ ከዓ ይገልፀልና ማለት እዩ። ኣብ ፊልጵ ምዕራፍ 2 ካብ ፍቅዲ 20 ክሳብ 22 እውን ከመይ ዓይነት ከም ዝነበረ እቲ ሃዋርያ ጳውሎስ እዩ ዝገለፀሉ። ብናይ ህልውናትኩም ከምታ ነፍሰይ ሓሲቡ ንንፁሕ ልቢ ዝሓሊ ሓደ እኳ የብለይን እሞ ኣነ ብዛዕባኹም ፈሊጠ ምእንቲ ባህ ክብለኒ ቀልጢፈ ንጢሞቴዎስ ክልእከልኩም ብጎይታና ኢየሱስ ክርስቶስ ተስፋ እገብር ኣለሁ። ኩላቶም ነናይ ርእሶም እዮም ዝደልዩ ነቲ ናይ ኢየሱስ ክርስቶስ ኣይኮነን ግን ከውሉድ ኣቦኡ ከም ዘገልግል ንሱን ምሳይን ወንጌል ብምግልጋሉ ፍቱው ምዃኑ ትፈልጡ ኢኹም። እዚ ይምስክረሉ እዩ ዘሎ ናይ ብሓቂ ውሉደ ኢሉ ዝብሎ ከዓኒ በዚ እዩ። ምክንያቱ ናይ ስጋ ውሉድ ኣለውና እዚ ግን ናይ መንፈስ ውሉድ ማለት እዩ። ናይ መንፈስ ውሉድ ከዓኒ ዝለዓለ ከም ዝኾነ እዩ ዝገልፅ። ምክንያቱ ናይ ስጋ እንተደኣ ኮይኑስ ባህርያቱ ንበይና ዓይነት ክኸውን እዩ። ናይ መንፈስ ውሉድ እንተደኣ ኮይኑ ግን ሓንቲ እያ። ምክንያቱ ብክርስቶስ ዝተወለድካ ሓንቲ እያ ካልእ ዋላ ሓንቲ የብላን ንፁህ እዩ ናይ ብሓቂ ወደይ ዝብሎ ከዓ ነዚ እዩ ማለት እዩ። ሃዋርያ ጳውሎስ ንጢሞቴዎስ ፀጋን ምሕረትን ሰላምን ኢሉ ይፅልየሉ ምእንቲ ክረክብ ምእንቲ ጢሞቴዎስ ከዓ ፀልዩ። እዚ ዝፅለን ዘሎ ነገር ከዓኒ ፀጋን ምሕረትን ሰላምን ካብ እግዚኣብሔር ኣምላኽ ጥራሕ እዩ። እዚ ፀጋን ምሕረትን ውህበት እዚ ካብ ኣምላኽ ጥራሕ እዩ ዝመፅእ። ንሕና ከዓ ንደቅና ምሕረትን ሰላምን ፀጋን
ምእንቲ ክረኽቡ ክንፅልየሎም ይግባአና ዋይ ናይ ሳንደይ ስኩል መምሃራን ዲና ወይ ኣገልገልቲ ዲና ወይ ንደቅና ዲና ኩሉ ግዜ ከምዚ ኢልና ክንፅልየሎም ይግባአና ማለት እዩ ናይ ሓሶት መሰረት እምነት ከም መንሽሮ ከም ዝኾነ ከዓ ይገልፅ ካብ 1 ካብ 3 ክሳብ 5 ዘሎ ማለት እዩ ጢሞቴዎስ ካልኣይ ጢሞቴዎስ ምዕራፍ 2 16-17 ነዚ ይብል ነቲ ፍረ ዘይብሉ ርኩስ ዘረባ ግና ኣግልሰሉ ካብኡሲ ምስኣቶም ኣይትተሓወስ ወይ ከዓ በለው ዝበሃል ዘረባ ነገር ንዓኻ ኣይቕረብካ ናይ ረሲእነት እናደገደዱ ይኸዱ እዩ እሞ ናብ ረሲእነት እናገደዱ ይኸዱ እዩ እሞ እቲ ዘረብኦም ከም መንሽሮ እናላሕመ ዝዛረቡ እዩ ሄሜኔዎስን ፊሌጦስን ካብኣቶም እዮም እዚኣቶም ከዓ ነቲ ነገር ዘባርዑ ዝነበሩ ሰባት ማለት እዩ ከምዚኦም ዝኣመሰሉ ሰባት ከተልግሰሎም ይግባአካ ወይ ከዓ ከተርሐቁም ይግባአካ ወላ ካብቲ ኣብ ቤተክርስትያን መፅኦም ዝርብሹ ሰባት ንካልእ ዕላማ ዝመፁ ሰባት እንተደኣ ኣለዉ ኮይኖም እንተደኣ ተፈሊጡ ክእለዩ ከም ዘለዎም እዩ ዝሕብረና ደሎ ማለት እዩ ወይ ከም ማይ ብሕቕ ማለት እዩ ኣብ ገላትያ 5 ምዕራፍ 9 ከዓኒ ሒደት ማይ ብሕቕ ንብዘሎ እቲ ብሕቕ የብክዖ እዩ ምክንያቱ ከባላሹ ይኽእል እዩ መን ምዃንካ ክፈልጠካስ እንታይ እዩ ዝበሃል መካይድቲ በዓል መን ብኾንካ ንገረኒ እሞ ኣብቲ ቤተክርስትያንና ከዓ ብዝኾነ ይኹን ነገራት ንሕና ንገብሮ እንተደኣ መካይድትና ደይጥዕያት ኮይኖም ነቲ ነገር ከባላሹልና ስለዝኽእሉ ዋላ ቤተክርስትያን ከዓ ኣትዮም ከባላሹ ስለዝኽእሉ እቲ መራሒ ክፈልጦ ይግብኦ ከኣልዮ ከዓ ይግብኦ ማለት እዩ ኣዝዩ ግምታዊ ዝኾነ ነገራት ንኸንቱ ባእሲ እዩ ዘምፅእ ስኢልካ በለው ሓድሽ ዝኾነ ነገራት እንዳምፃእካ ምዝራብ ዋላ ኣብኡን ምቁምጣዕሲ ኣድላይ ከም ዘይኮነ እዩ ዝሕብሮ ደሎ ነቲ ናይ ሓቂ መሰረተ እምነት ብኣምላኻዊ መንገዲ ንምእራም ከምዚ ይብል ማለት እዩ ንጹህ ልቢ ክህልወካ ኣለዎ ንኣገልግሎት ዝመፅእ ሰብ ንጹህ ልቢ ክህልዎ ናብ ክርስቶስ ዝቐርብ ሰብ ብሓቂ ንጹህ ልቢ ክህልዎ ኣለዎ ነዚ ከዓ ክንፅሊ ይግባአና ኩላትናሲ ክንፅሊ ይግባአና ሰናይ ሕልና ክንገብር ይግባአና ታሳልሰይት ከዓ ካብ ልቢ ዝመንጨወ እምነት ክህልወና ይግባአና ማለት እዩ ነዚ ግን ኩሉ ግዜ ንቃለሰሉ ነገር እምበር ብሓንሳእ ዝወሃበና ነገር ኣይኮነን ምክንያቱ ነቲ እንደልዮ ነገር ንሕናሲ ኩሉ ግዜ እንታይ ክንገብር እዩ ዘለና ክንፅሊ ይግባአልና ነቦታትና ከዓኒ ብፍላይ ነቲ ኣቦ ንስሓናሲ ናይ ልቢ ብልቢ ስለንራኽቦ ክፅልዩልና ይግብኦም ማለት እዩ ንሕና ከዓ ከምኡ ልክዕ ከምቲ ሃዋርያ ጳውሎስ ንጢሞቴዎስ ዝብሎ ናይ ብሓቂ ወደይ ንሕና ከዓ ውሉዶም ኮይና ክንርከብ ኣምላኽ ይሓግዘና ምክንያቱ ንሕና ውሉደይ ጥዑያት ውሉዳት እንተደኣ ደይኮንና ኣቦታትና ከዓኒ ከምቲ ድደልይዎ ገይሮም ክመርሑና ኣይክእሉን እዮም እሞ ቅድም ነብስና ንመርምር ድሓር ኢና ኣቦታትና ከዓ በቲ ሰናይ ነገር ክመርሑና ዝኽእሉ ማለት እዩ ሃካይ ዘይጠቅም ዘረባ ኮንቱ ትርጉም ዘይብሉ ከምኡውን ባዶ እዩ ይብሎ ኣብ ማቴዎስ 25-14 ክሳብ ፍቕዲ 24 ክሳብ 27 ዘሎ ከዓኒ እቲ ክፉእ ሃካይ ባርያ እታ መክሊቱ ዘይተጠቀመላ ሃካይ ባርያ ማለት እዩ ኣምላኽ ከምኡ ኣይፈቱን እሞኒ ካብዚ ነገራት እዚ ከዓ ክትርሕቕ ከም ዝግባአካ እዩ ዝብሎ ዘሎ ሃዋርያ ያዕቆብ ነቲ ናይ ምምሃር ግደ ኣብ ኩስና ከይንወስዶ የጠንቀና እዩ ንምንታይ እዩ ዘጠንቀና ምክንያቱ ክትምህር ከለኻሲ በቲ ፅሑፍ ተደይ ኮይኑ ካብኡ ወፃኢ ክትገብር ከም ዘይምልካ እዩ ደገድሰና እንተደኣ ንገዛእ ርስኻ ጠፊእካ ደሓን ኣይኮነን ግን እሱ ደሓን እዩ ንካልእ ሰብ ሒዝካ እንተጠፈእካ ግን ተዓዳሲ ቁርብተይ ትኸብር እያ ማለት እዩ እታ መቕፃዕትስ ኣፀቢቓ ክትከብር እያ ማለት ኣብ ያዕቆብ 3 ፍቕዲ 1 እንታይ እዩ ዝብለና ኣሕዋቴ ዝገድድ ፍርዲ ከም እትቕበል ፈሊጥኩም ብዙሓት መምሃራን ኣይትኹኑ ይብለና ስለዚ መምህር ንምዃን ፍልጠት የድሊ በቲ መፅሓፍ ቅዱስ ክትከይድ ግባአካ ካብኡ ክትወፅእ የብልካን ሓሳባት ናትካ ክትገብር የብልካን ሕጂሲ ብዙሕ ነገራት ስለ ዘለዎ ከምኡ ክንከውን ኣይግባአናን ብሕጋዊ መንገዲ ምጥንቃቕ ማለት እዩ መፅሓፍ ቅዱስ ግቡእ ጌርካ ምትርጓም ኣብ ግብሪ ምውዓል ማለት እዩ ታቐንዲ ከዓ ኣብ ግብሪ ምውዓል እያ ትትርጉም ግን ካባና ኣይኮነን ካብቶም መምህራን ኣይኮነን ካብ ኣቦታትና ዝበልዎ ምክንያቱ ንሕና ኦርቶዶክስ ቤተክርስትያን ማለት እዩ መጽሐፍ ቅዱስ ንቤተክርስቲያን እዩ ብቤተክርስቲያን ከዓ ዝትርጉም ኣብ ቤተክርስቲያን ከዓ ዝትርጉም ካልእ ዋላ ሓንቲ የብሉን ከምዚኣ ተሰሚዓትኒ ኢልካ ብኣኻ ወይ ከዓ ሎማዓንቲ መንፈስ ቅዱስ ቀሪፅለይ ክገልፀልካ ይኽእል እዩ ኣይክእልን ማለት ኣይኮነን ግን ትርጓሜ መጽሐፍ ቅዱስ ብኣቦታት ዝተተርጎመ እንተደይ ኮይኑ ብካልእ ቅቡል ኣይኮነን ድሓር ዝያዳ ከዓ ኣቦታትና ኣለዉ ካህናት ክገልፁልና እዮም ብዛዕባኣ ግን ክንጥንቀቕ ይግባአና ማለት እዩ
حواري ጳውሎስ نصادق مس ጠባይ እዩ አተሓሒዝዎ ዘሎ እዚ ከዓ እንታይ ማለት እዩ ጽድቂ አምላኽ ምእማን ጥራይ ኣይኮነን ዘርኢ ምክንያቱ አሚንካሲ ተወዲኡ ማለት ኣይኮነን አሚንካ ተወዲኡ ምክንያቱ ግብሪ እንድሕር ዘይብላ ኮይና ዋላ ሓንቲ ከንቱ እያ ዝብሎ መጽሓፍ ቅዱስ ምስቲ ዝምህሮ ጠባይ እቲ ሰብ እውን ምትእስሳር ኣለዎ እንተ ደኣ ፍቅሪ ትምህር ኮንካ ፍቅሪ ዘይብልካ እንተ ደኣ ኮንካሲ እንታይ ዓይነት መምህር ኢኻ ክትኸውን ወይ እንታይ ዓይነት ፍሬ ኢኻ ክተፍሪ ምክንያቱ አምላኽ ፍቅሪ እዩ ፍቅሪ አምላኽ ዘይብሉ ሰብ ከዓኒ ዋላ ሓንቲ ክገብር ኣይክእልኒ ማለት እዩ እምነት ትምህር እንተ ደኣ ኮንካ ግን እምነት ዘይብልካ እንተኮንካስ እንታይ ኢኻ ክትምህር እቲ ትምህሮሲ ብተግባር ክኸውን ኣለዎ ስለዚ ኢኻ አጸቢቑ ዘጠንቅቆ ምክንያቱ ምስ መን ትቐርብ እንታይ ትገብር ንመን ኢድካ ተንብር ኢሉ ንሐዋርያ ጳውሎስ ንጢሞቴዎስ ዝገልጸሉ ዘሎሲ በዚ እዩ ማለት እዩ ኣብ ፍቅዲ 9 ክሳብ 10 ደላ ኣብ ጢሞቴዎስ ማለት እዩ ቀዳማይ ጢሞቴዎስ ሕጊ ንመፍረስቲ ሕጊ እምበር ንጻድቅ ከም ዘይተሰርዐ ካብ ፈለጥናስ ንዘይ እዙዛትን አምላኽ ንዘይፈርሁ ንሓጣንን ንርኩሳንን ንቀተልቲ አቦኦምን ንቀተልቲ አዲኦምን ንቀተልቲ ነፍሲ ነመንዝራን ግብሪ ሰዶም ዝገብሩን ንሸየጥቲ ሰብ ንሓሰውቲ ብሓሶት ዝምሕሉ ሓደ ካልእ እውን ምስ ጥዑይ ትምህርቲ ዝጻረር እንተሎ ንዓቶም እዩ እዚ ከዓ ጻድቅ ነቲ ሕጊ ስለ ዘይጥሕሶ እቲ ሕጊ ኣይምልከቶን እዩ ጻድቅ ክንብል ከለና ግን መን እዩ ዋላ ሓደ ክርስቲያን ዝኾነ ጻድቅ የለ ኩላትና ሓጣን ኢና ሓጣን ዘይኮነ ክርስቲያን ክኸውን ኣይክእልን ግን ፈሊጡ ስለ ዘይጥሕሶ ነዚ ኣይግብኦን ማለት እዩ ወይ ከዓ ኣይምልከቶን ማለት እዩ ሐዋርያ ጳውሎስ ነዚ ብምጥሓስ ሕጊ ዘምጽእ ኃጢአት ቀዳምነት ክህብ ኣይፈቱን እዩ ምክንያቱ እቲ ሕጊቲ ነቶም ሓጣን ተጻሒፉ ዳ እምበር ነቶም ጻድቃን ኣይኮነን ግን እንተ ደኣ ፈሊጥካዮ ከምደይ ትጥሕሶ ከዓ ማለት እዩ ማለት መሰረት እምነት ንጥዑይ እንተ ዘይኮይኑ ወይ እንተ ዘይኮይኑ ንምግምጋም ሓደ ሰብ ንጠባዩ ንባህሪኡ ብኸመይ ከም ዝምልከቶ ንምፍላጥ ክፍትኖ ኣለዎ ዝኾነ ይኹን ነገር እንተ ደኣ ንዓኻ ዘይሰማማዕ ኮይኑ ወይ ከዓ ምስቲ ናይ ቤተክርስትያን ትምህርቲ ዘይሰማማዕ ኮይኑ ካባኻ ክትርሕቆልካ ማለት እዩ መሰረተ እምነት እዚ እዩ ጥዑይ እንተ ኮይኑ ወይ እንተ ዘይኮይኑ ምስቲ እትኸዶ ዘለካ ካይዳ ክትምርምሮ ኣለካ እቲ ካይዳ ናይ ክርስቲያን ካይዳ ከዓ እንታይ እዩ ምስቲ ኣምላኻዊ ሕጊ ዝኾነ መሰረት እምነት ምስኡ ዝኸይድ ክኸውን ኣለዎ ተደይ ኮይኑ ግን ካባኻ ክትርሕቆ ኣለካ ማለት እዩ ኣብ መንጎ ክርስቲያናት እውን ከይተረፈ በቲ ሐዋርያ ጳውሎስ ዝምህሮ ትምህርቲ ዝቁጥዑ ወይ ከዓ ብኻልእ መንገዲ ዝነጥግዎ ኣለዉ ሓደ ሰብ ነቲ ናይ ሐዋርያ ጳውሎስ ዝሰብኮ ወንጌል እንተ ነጽግዎ ንኣምላኽናን ጎይታናን መድሓኒናን ኢየሱስ ክርስቶስ ይነጽጎ ኣሎ ማለት እዩ ምክንያቱ ናቱ እዩ ዝሰብኽ ደሎ ናይ ኣምላኽናን ጎይታናን መድሓኒናን ኢየሱስ ክርስቶስ ወንጌል እሱ እዩ ዝሰብኽ ደሎ ስለዚ ናይ ሐዋርያ ጳውሎስ እንተ ደኣ ነጽግካዮ ናይ ኣምላኽ ኢኻ ትነጽጎ ደለኻ ማለት እዩ ወንጌል ሐዋርያ ጳውሎስ ወንጌል ክርስቶስ እዩ ገለገለ ሰባት ነዚ ሰሚዖም ዝጻረሩ ወይ ከዓ ጥቕስታት ሐዋርያ ጳውሎስ እዩ ከምዚ ዝብል እምበር ናይ ኣምላኽ ወይ ከዓኒ ክርስቶስ ከምኡ ኣይበለን ይብሉ እዮም ምክንያቱ ነታ ጥቕሲ ንዕኦም እንተ ደኣ ዘይተጥዕም ኮይና ብዙሕ ነገራት ኣሎ ብፍላይ ኣብዚ እዋንና ዝካየድ ሕጂ ናይ ግብረ ሰዶም እንተ ደኣ ርኢናሲ ሐዋርያ ጳውሎስ ዝበሎ እዩ ዳ እምበር ኣምላኽ ከምኡ ኣይበለን እዚ ከዓ ምርጫ ናታቶም ኣብ መጨረሻ ክንሪኦ ኢና ከመይ ገይሮም ንዕኡ ክጠብይዎ ከም ዝደልዩ ማለት እዩ ሐዋርያ ጳውሎስ ኣብ እምነቱ እሙን ስለ ዝነበረ ኣምላኽ ኣብ ኣገልግሎቱ ኣእተዎ ኣብ ልዕሊ ቤተክርስትያን መስጎግቲ ብምውራዱ ካብ ልቡ እዩ ነይሩ ፍቃድ ኣምላኽ ዝገብር ዘሎ እዩ ዝመስሎ ነይሩ እዚኣ ከዓኒ እታ ቀንዲ ናይቲ ቆራሒ ጥቕሲ ንብላ ወይ ከዓኒ መራሒት ጥቕሲ ንብላ ማለት እዩ ኣብ 15 ዘላ ይመስል 15 ክርስቶስ እዚኣ እታ ቀንዲ ናይታ ቆራሒት ጥቕሲ ወይ ከዓ ኪቨርስ ንብላ ናይታ ቻፕተር ማለት እዩ ክርስቶስ ኢየሱስ ነቶም ኣነ ዝቐዳማዮም ሓጥአን ከድሕን ከም ዝመፀ እዚ ቃል እዚ እሙን እዩ ምቕባሉ እውን ብኩሉ ግቡእ እዩ ምክንያቱ ብናቱ ኣብነት ገይሩ እዩ ዝምህር ዘሎ ማለት እዩ ድንቁርና መምኽኔታ እዩ ነይሩ ማለት ኣይኮነን
እንታይ ደኣ ብሓቂ ከምኡ ዝመስሎ ነይሩ that's why ኮ ከምዚ the wrong direction ትኸይድ እንድሕር ነርካሲ ምስ ኣረመካ ሰብ ወይ ከዓ እታ ጂፒኤስ ምስ ኣረመትካሲ በቲ ስፒድ ትኸዶ ዝነበርካ ግን ናብቲ ቁኑዕ ዝኾነ ዳይሬክሽን ከምኡ ገይሩ ኢኻ ዘገልግል ነይሩ ማለቱ ቅኑዕ ዘሎ መሲልዎ ዋላ ክርስቲያን የሓርድን የሳጉጉን እዩ ነይሩ ዳሓር ግን ምስ ተረድኦ ብከምኡ መልክዕ ከዓ በቲ ዝኸዶ ዝነበረ መልክዕ ከዓኒ ብፅቡቕ መልክዕ ማለት እዩ ከገልግል ንኣምላኽ ተሓርዩ ማለት እዩ ኣምላኽ መሓሪ ምዃኑ ንምርዳእ ኢሉ እዩ ከምዚ ዝበለ ምክንያቱ ኣነ ሓጥእ ዝነበርኩ እንታይ ደኣ ከምዚ ዝገብር ዝነበርኩ ሰብሲ ብፀጋ ኣምላኽ ከምዚ እንድሕር ረኺበስ ንስኻትኩም እውን ድኾነ ነገር ንሕና እውን ብሓቂ ኩሉ ግዜ መዓልታዊ ንሓጥእ ሰባት መዓልታዊ ክፋእ ንሓስብ ክፋእ ንገብር ሰባት እውን ንሕናሲ ተስፋ ኣለና ማለት እዩ ኦኬ ሃርያ ጳውሎስ ጌግኡ ብምእራም ፀጋ ኣምላኽ ክሳብ ክንደይ ኣዝዩ ብዙሕ ምዃኑ እዩ ዝገልፅ እዚኣ ከዓ እታ ኣብ ፍቕዲ 15 ዝረኣናያ ማለት እዩ እምነትን ፍቕርን ምስ ፀጋ ኣምላኽ ተሰኒዩ እዩ ዝጓዓዝ እምነትን ፍቕርን ምስ ፀጋ ኣምላኽ ጎይታናን መድሓኒናን ኢየሱስ ክርስቶስ ንሓጣን ከድሕን ኢሉ እዩ ናብዛ ዓለም እዚኣ ዝመፀ እዚ ንሃዋርያ ጳውሎስ ሃይማኖታዊ ትምህርቲ ጥራይ ዘይኮነስ ናይ ሓቂ ተመክርኡ እዩ ምክንያቱ ኣብ ነፍሱ ዝኾነ ነገር ኣብ ሂወቱ ዝኾነ ነገር ስለ ዝኾነ ከምዚ ኢሉ ከዓ ደው ኢሉ ክምህር ይኽእል ማለት እዩ ኣነ ኣብነት እኾነኩም ኣለኹ ምክንያቱ ንዓይ ምሰሉ እዩ ዝብለና ኣነ ክርስቶስ ከም ዝመሰልኩ ንስኻትኩም ከዓ ንዓይ ምሰሉ ኢሉ ዝምህር ማለት እዩ ወዲ ሰብ ዝሓለፈ ሂወቱ ክሳዕ ክንደይ ሓጥእ ይኹን ብዘየገድስ ኩሉ ሰብ ድሕነት ክረክብ ይኽእል እዩ እዚኣ ከዓ ቀንዲ መልእኽቲ ማለት እዩ ዝኾነ ይኹን ነገር ናይ ቅድም ከምዚ ነይሩ ሰብ ኣይርስዕን እዩ እዚ ክርስቶ ከምዚ ዳኣምሰለ እንዲ ነይሩ ቀደም ዳ ሕጂ ከዓ ኣብ ከምዝሎ ይብል ኸውን ኣምላኽ ግን ከምኡ ኣይብልኒ እንተ ደኣ ንሕና ሓጢኣትና ዘኪርናዮ ኣምላኽ ሓጢኣትና ይርስዖ እንተ ደኣ ሓጢኣትና ረሲዕናዮ ግን ኣምላኽ ሓጢኣትና ይዝክሮ ምክንያቱ ክንርስዖ የብልናን መታን ከይንደግሞ እምበር ብኡ ከነስተንትን ኣይኮነን ወይ ከዓ ብኡ ኩሉ ግዜ እንዳተማረና ክንነብር ኣይኮነን ግን መታን ከይንደግሞ ሓጢኣትና ክንርስዖ ኣይግባኣናን እዩ ኣምላኽ ከዓ ሓጢኣትና ይርስዓልና ማለት እዩ ክብርን ምስጋናን ንእግዚኣብሔር ኣምላኽና ይኹን ሃዋርያ ጳውሎስ ጌግኡ ብምእራሙ ንምስኻን ሂወት ንምቕያርን ዝሕግዝ ኣብነት እዩ ኣምላኽናን ንጉስናን ጎይታናን መድሓኒናን ኢየሱስ ክርስቶስ መንግስቱ ኣብ መስቀል እያ ተጀሚራ መንግስቱ ከዓ ዘለኣለማዊት መንግስቲ እያ ይብለና እዚአን ዘይመውት ብሞት ወይ ከዓ ብሞቱ ንሞት ስዒሩ ዘይርአ ኣምላኽ ዘይርአ ተራእዩ ማለት እዩ ብጎይታናን መድሓኒናን ኢየሱስ ክርስቶስ ተገሊፁ ጥበባዊ ኣብ ቀዳማይ ቆሮንጦስ ምዕራፍ 1 ካብ 30 ክሳብ 31 እንደሎ ይገልፀልና ግናኸ እቲ ፅሑፍ ክምካሕ ብእግዚኣብሔር ይመካሕ ዝብሎ ምእንቲ ክፍፀም ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ፅድቅን ምቅዳስን መድሓንን ንዝኾነልና ኢየሱስ ክርስቶስ ይኹን ይብለና ክብሪ ከዓ ኩሉ ግዜ ንኣምላኽ ከም ዝኾነ ንኣምላኽ ስለቲ ንሱ ዘዳለዎ ድሕነት ነኽብሮ ኢና እዚ እውን ኣምላኽ ብድሕነቱ ይኸብር ይብለና ኣብ ናይ መጨረሻ ኢና በፂሕና ዘለና ኣብታ 18 19 ቃል ብቃላ ምንባብ ይሓይሽ ኣታ ጢሞቴዎስ ወደይ ናይ ብሓቂ ዘፍቅሮ ወዱ ከምቲ ቀደም እተባህለካ ትንቢታትን እምነትን ሰናይ ሕልናን ሒዝካ ብኡ ፅቡቕ ውግእ ምእንቲ ክትዋጋእ እዚ ትእዛዝ እዚ ማዕቆበካ ኣለኹ ክብሎ ከሎ እዚ ትእዛዝ እቲ ግን መን ስልጣን ሂብዎ ምክንያቱ ንሱ ከም ጳጳስ ስለ ዝኾነ ይእዝ ዘሎ ሃዋርያ ጳውሎስ እውን ጢሞቴዎስን ከምኡ ልኡኽናቱ ወይ ኣገልጋሊ ከም ዝኾነ ወይ ከዓ ጳጳስ ከም ዝነበረ ይእዞ ዘሎ ማለት እዩ ገሊኣቶም ነቲ ሰናይ ሕልንኦም ደርቢዮም ናብ እምነት መርከብ ተሰቢራቶም እያሞኒ እዚ ኣብ ግብረ ሐዋርያት 16 ካብ ፍቕዲ 1 ክሳብ 2 ዘሎ ይሕበረና ናይ ደርቤን ናብ ልስጥራን ድማ መፀ እንሆ ከዓ ጢሞቴዎስ ዝበሃል ወዲ መዝሙሩ እዚ ብዛዕባ ጢሞቴዎስ ክገልፁ ከሎ እዮም እንታይ ዓይነት ሰብ ከም ዝነበረ ማለት እዩ ወዲ ሓንቲ ኣማኒት ኣይሁዳዊት ሰበይቲ ኣቦኡ ግና ፅርዓዊ ኣብኡ ነበረ ንዕኡ እቶም ኣብ ልስጥራን ኣብ ኢቆንዮምን ዘለው ኣሓት ወይ ከዓ ኣሕዋት ፅቡቕ መስኪሮምሉ እዮም ታይፖላታ ከም ዝመስከሩሉ እዩ ዝነግረና በቲ ሃዋርያ ጳውሎስ ዝሓቦ ትእዛዝ ፅቡቕ ውግእ
ክዋጋእ ይኽእል እዩ ምክንያቱ እቲ መምርሒ እንተ ደኣ ተዋሂብካ ብኡ እንተ ደኣ ትኸይድ ኮንካ እንተ ደኣ ዘይትወፅእ ኮንካ ካብቲ መምርሒ ዝተዋሃብካዮ እቲ ነገር ክቐንዓካ ይኽእል ማለት እዩ ምክንያቱ ኩላቶም ኣቦታትና ክእዝዝና ከለዉ ደስ ስለ ዝበሎም ወይ ከዓ ንዓቶም ባሕ ስለ ዝበሎም ኣይኮነን ትእዛዝ ቤተክርስትያን ስለ ዝኾነ እዩ ንዕኡ እንተ ደኣ ጌርና ከዓ ንሕና በረኸት ከም ንረክብ ማለት እዩ ዕምቆት ብዘይብሉ እምነት ከም ኣብ ዕምቆት ዘይብሉ ባሕሪ እትጓዓዝ ዘላ መርከብ እዩ እንተ ደኣ ዕምቆት ዘይብሉ ኮይኑሲ እንታይ ክትከውን ክትስበር እያ ማለት እዩ እዚኣቶም ከዓኒ ፍልጠት እንተ ደኣ ደይብልካ ብደይ ፍልጠት እንተ ደኣ ትኸይድ ኣለካ ኮንካሲ ክትጠፍእ ኢኻ ማለት እዩ ንሳቶም ከዓ ብደይ ፍልጠት ስለ ዝመፂኦም ዝጠፍኡ ነይሮም እሞ ክትእርሞም ኣለካ ክትምህሮም ኣለካ እንዳበለ እዩ ዝመዕዶ ኣሎ ማለት እዩ ኣሌክሳንደር ኣብ ካልኣይ ጢሞቴዎስ ምዕራፍ 4:14 ከምኡውን ኣብ ጢሞቴዎስ 2:16 ክሳብ 18 ተጠቂሱሉ እዚ ንምንታይ እዩ ዝብለና ዘሎ ንሓደ ሰብ ንሰይጣን ኣሕሊፍካ መሃብ ክበሃል ከሎ ሰይጣን ገለ ሕማም ወይ ስንክልና ከውርደሉ ተፈቂዱ ማለት ክኸውን ይኽእል እዚ ግን ንምንታይ እዩ ከም ኣቦና ኢዮብ ዝወረዶ ንድሕነት ማለት እዩ ክእርመካ ማለት እዩ ምክንያቱ ንክትምለስ ማለት እዩ እምበር ክትነፅጎ ወይ ከዓ ብኡ ንክጠፍእ ኢሉ ኣይኮነን ዝወሃብ ኣብ ኢዮብ 2:6 እንታይ ይብለና እግዚኣብሔር ከዓ ንሰይጣን በል እስኪ ኪድ ኣብ ኢድካ ሂበካ ኣለኹ ንሂወቱ ግና ተጠንቀቕ በሎ ምክንያቱ በዚ ነገር እዚ ንካልኦት ሰባት እውን ከምኡ ክህልዎም ይኽእል ዋላ ንሃዋርያ ጳውሎስ እውን እተ ናይ ሕማም ዓይኑ ዝነበሮ ከልግሰሉ ደልዩ ግን እቲ በረኸት ኣባኻ ዘሎ እቲ በረኸተይ ይኣኽለካ ምስ በሎ ብኡ ይኸይድ ማለት እዩ ንካልኦት እውን ከምኡ ዓይነት መቕፃዕቲ ክግብኦም ይኽእል እዩ ወይ ከዓ መቕፃዕቲ ይወሃቦም እዩ ንምንታይ እዚ ንክጠፍኡ ዘይኮነስ ንክምለሱ ብዘይካዚ ካብ ሕብረት እታ ቤተክርስትያን ወፃእ ዘሎ ሂወት ሰይጣን ከም ዝኾነ ገይሩ ክገልፆ ይኽእል ማለት እዩ ኣብ ቀዳማይ ቆሮንጦስ ምዕራፍ 5:5 ዘሎ መንፈሱ በታ መዓልቲ ጎይታና ኢየሱስ ክርስቶስ ምእንቲ ክድሕንሲ ንጥፍዓት ስግኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ ምክንያቱ ክፉእ ግብሪ ምስ ገበረ ማለት እዩ ክቅፃዕ ኣዚዝዎ ምስኣቶም ኮይኑ ከዓ ምስቶም ሰብ ቆሮንጦስ ኮይኑ ነዚ ሰብ እዚ ከምኡ ኢሉ ይእዝዘሉ ማለት እዩ ብኡ ተጣዒሱ ግን ካብ ቤተክርስትያን ምስ ረሓቐ ካብ ቤተክርስትያን ርሒካ ከዓ ሂወት ዘየሎ ምስ ተረድኦ ክምለስ ማለት እዩ ክብርን ምስጋናን እግዚአብሔር ኣምላኽና ይኹን ፀኒልኩም ስለ ዝሰማዕኩምኒ ከዓ ኣብቲ ኩሉ እትገብርዎ እግዚአብሔር ኣምላኽና ፀኒሉ ይስማዕኩም እዚአን ሕቶታት ኣለዋ እንዳሕከት ነዚአን ክትምልስወን ክኢልኩም ፅቡቅ ገይሩ ተገሊፅሎ ማለት እቲ ነገር ግን ኣቦታትና ኣለው ዲያቆኑን ኣሎ ዝተረፈ ብዙሕ ነገራት ኣሎ ክምልእ ለዮም ይቀኒየለይ ኣራይ ስድራ እግዚኣብሔር ከመይ ፀኒሕኩም ንዝመሃረናን ንዝገሰፀናን እግዚኣብሔር ኣምላኽና ክብርን ምስጋናን ንዑ ይኹኖ ንሓውና መምህር ተኽሉ ድማ ስለቲ ዝሃበና ሰፊሕ ትምህርቲን መግለፅን ቃል ሕይወት የስምዐልና ካብዚ ብምቕፃል ከም ፍቃድ እግዚኣብሔር ከምቲ ልሙድ ዕለታዊ መዝሙር ክህልወና እዩ መዝሙር ካባኹም ካብ ማሕበር እሺ መምህር ትምኒት ሰላም ከመይ ኢልኩም ሳዶት ተዚሃልኝ ኣነ ብምርኢኣኩም ማለት እሺ ንኻልኦት ዕድል ክህብ ትብለና ኣላ መምህር ትምኒት ኢዱ ሓፍ ዘበለ የለን መስለን ካልእ ናባኺ መምህር ትምኒት ስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሚን እንታይ ወፆን ንፍቅርኻ ኣድልዎ የለና ፍርድኻ ኩሉ ተማልእ ፍሉይ ኢኻ
ንስኻት ብባህሪኻ እንታይ ወጾን ንፍቕርኻ ኣድልዎ የለና ፍርድኻ ኩሉ ተማልእ ፍሉይኻ ንስኻት ብባህሪኻ ብሕሱም ጭንቀት ተኸቢበ ገጸይ ብንብዓት ምስተሓትበ ንጸሎተይ ሰሚዕካዮ ልበይ ሓጎስ መሊካዮ ንጸሎተይ ሰሚዕካዮ ልበይ ሓጎስ መሊካዮ እንታይ ወጾን ንፍቕርኻ ኣድልዎ የለና ፍርድኻ ኩሉ ተማልእ ፍሉይኻ ንስኻስ ብባህሪኻ ብህያው ቃልካ ፈዊስካኒ ካብ ውድቀተይ ኣልዒልካኒ መቃውሐይ ሰባቢርካ ኣቂምካኒ ብቅድሚ ገጽካ መቃውሐይ ሰባቢርካ ኣቂምካኒ ብቅድሚ ገጽካ እንታይ ወጾን ንፍቕርኻ ኣድልዎ የለና ፍርድኻ ኩሉ ተማልእ ፍሉይኻ ንስኻስ ብባህሪኻ ካብ ምሕረትካ ዝተላዕለ ብዙሕ ውህበት ተቐቢለ ትብዓት ረኺበ ብጸጋኻ እነኹ እውጅ ንምድሓንካ ትብዓት ረኺበ ብጸጋኻ እነኹ እውጅ ንምድሓንካ እንታይ ወጾን ንፍቕርኻ ኣድልዎ የለና ፍርድኻ ኩሉ ተማልእ ፍሉይኻ ንስኻስ ብባህሪኻ ብህያው ቃልካ ፈዊስካኒ ካብ ውድቀተይ ኣልዒልካኒ መቃውሐይ ሰባቢርካ ኣቂምካኒ ብቅድሚ ገጽካ መቃውሐይ ሰባቢርካ ኣቂምካኒ ብቅድሚ ገጽካ እንታይ ወጾን ንፍቕርኻ ኣድልዎ የለና ፍርድኻ ኩሉ ተማልእ ፍሉይኻ ንስኻስ ብባህሪኻ እንታይ ወጾን ንፍቕርኻ ኣድልዎ የለና ፍርድኻ ኩሉ ተማልእ ፍሉይኻ ንስኻስ ብባህሪኻ ስለ መዝሙሩ እግዚአብሔር ይኽበር ይመስገን። ስለዝተኸበን ዕድል የመስግን። አገልግሎት ገባር ዲያቆን ዓውድ ቃል ሕይወት የስምዓልና መምህር ተክሊንክ መምህር ትምኒት ስለቲ ናይ ኩሉ ግዜ ብመዝሙርን ብኻልእን እተገልግሊ መድኃኔ ዓለም ዓስብኺ ኣብ ሰማይ ክፈልኪ ዝማረ ምላእክቲ የስምዓልና። ሓራይ እታ መዝሙር እንታይ ትብል ነራ? እንታይ ወጾን ንፍቕርኻ ኣድልዎ የለን ኣብ ፍርድኻ ኩሉ ተማልእ ፍሉይኻ ንስኻስ ብባህሪኻ ትብል ተኣዝማች ትሕዝትኣ ከዓ ነዚ ኣዝማች ብዝርዝር ዝገልጽን ዘረድእን ድሕነትን ምሕረትን ናይ ጎይታ ቅኑዕ ፈራዲ ምዃኑን ፍቕሩ ፍጹም ምዃኑን ውዕለቱን እትነግር ደስ ትብል መዝሙር እያ እሞ ከነስተንትን በዛ መዝሙር ናባኹም ስድራ እግዚአብሔር። እንታይ ወጾን ንፍቕርኻ ኣድልዎ የለን ኣብ ፍርድኻ ኩሉ ተማልእ ፍሉይ ኢኻ ንስኻስ ብባህሪኻ። ብጥቕሲ ኣሰኒና ከነስተንትና ነዛ መዝሙር ከምቲ ልሙድ ካብ መጽሓፍ ቅዱስ ጥቕስና ጠቐስና ምስኣ ድሰማማዕ ብዘከርናዮ ጥቕሲ ክንጠቅስ። ዲያቆን ሓወይ። እሺ ዲያቆን ሳሚ። እግዚአብሔር ይመስገን። ትምኒት ሓፍተይ ከዓ ዝማሬ መላእክቲ የስምዓልና ኣብ ቀዳማይ ዮሃንስ ምዕራፍ 3 ቁጥሪ 16 ቀዳማይ ዮሃንስ 3:16 እንታይ ወጾን ንፍቕርኻ ትብል ንሱ ንህይወቱ ኣብ ክንዳና ስለ ዘሕለፈ
በዚ ንፍቅሪ ንፈልጣ ኣሎና ንሕና እውን ኣብ ክንዲ ሕዋት ሂወትና ክንሕልፍ ይግባአና እዩ ቃል ሕይወት ተስማዕልና ቀዳመይቲ መልእክቲ ዮሃንስ ምዕራፍ 3 ቁጥሪ 16 ነታ ኢንታይ ወፆን ንፍቅርኻ እትብል ቃል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ፍጹም ፍቅሪ ኢንታን ኣበርን ብዘይትረኽበሉ ጎደሎ ብዘይትረኽበሉ ፍቅሪ ኣብ መስቀል ሂወቱ ክሳብ መሃብ ከም ዘፍቀረና እዩ ስተንቲኑ ቃል ሕይወት ተስማዕልና ማማ ሕይወት ሓድጉ ናባኺ ቴንኪዩ ዲያቆን ትምኒት ሓፍትና ብጣዕሚ ቴንኪዩ ፅብቕቲ መዝሙር ዘሚርክልና ኣነ ዘላትና ከዓ ኣብ ሮሜ 8 ማዕረፍ 8 ካብ 35 ስጋዕ 39 እየን ኩለን ብሓሳብ እየን ዝኸዳ እሳ ከዓ እታ መጀመርታ ብዛዕባ ፍቅሪ እየ ከዓ ዝገብራ ዘለኹ ኣነ ማለት እዩ ኣብታ ፍቅሪ ክርስቶስ ዝፈልየና መን እዩ ከመይ እዩ ምእንታኻ ሙሉእ መዓልቲ ንቅተል ኣሎና ከም ኣባጊዕ ማሕረዲ እውን ተቆፂርና ዝብል ፅሑፍ ዘሎ ጭንቅት ዶ ፀበባ ስደት ዶ ጥሜት ዶ ዕርቃን ዶ ፍርሒ ዶ ወይስ ሰይፊ ሞት ኮነ ወይ ሂወት መላእክቲ ኮኑ ወይ ገዛእቲ ዘሎ ኩሉ ወይ ዘይመፅእ ወይ ሓይልታት ልዕል ዝብል ኮነ ወይ ትሕት ዝብል ካልእ ፍጥረት እውን እንተኮነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቅሪ ኣምላኽ ኮቶ ክፈልየና ከም ዘይኮነሉ ኣርጊፅና ኣሎና እሞ በዚ ኩሉ በቲ ዘይቀረነ በቲ ኩሉ እሞ በዚ ኩሉ በቲ ዘፍቅረና ኣፀቢቕና ንስዕር ኢና ኣሜን ኣሜን ቃል ሕይወት ተስማዕልና መልእክቲ ጳውሎስ ናብ ሰብ ሮሜ ምዕራፍ 8 ካብ 35 ክሳብ 39 ከምቲ ክርስቶስ ብፍጹም ፍቅሪ ዘፍቀረና ንሕና ከዓ ካብ ፍቅሪ ክርስቶስ ሞት እውን እንተኾነ ከም ዘይፈልየና ብሞት ዝመፀ ፍቅሪ ክሳብ ሞት መስዋዕቲ ዝተኸፍሎ ፍቅሪ ስለ ዝኾነ ንሕና ከዓ ልካ ከምቲ ጎይታ ክሳብ ሞት ዘፍቀረና ንሕና እውን ንስሕለትን ሰይፍን ሞትን ስደትን ከይፈራሕና ካብ ፍቅሩ ንኸይንፍለ እያ ቃል ሕይወት ተስማዕልና ሓራይ ኢድክን ሓፍ ኣቢልክን ደለኽን መጀመርታ ሓፍትና ኣልልታ ብድሕሪኡ ማማረ ዘነት ኣከታቲልክን ከተስተንትና ናባኺ ሓፍትና ኣልልታ ኦኬ ኣፍታ ኣድልዎ የለን ፍርድኻ ትብል ኣብ ዘዳግም ምዕራፍ 10 ፍቅዲ 17 18 እግዚኣብሔር ኣምላኽኩም ንሱ ኣምላኽ ኣማልኽቲ ጎይታ ጎይቶት እቲ ዓብይ እቲ ሓያል እቲ ዘፍርህ ኣምላኽ ገፅሪኡ ዘየዳሉ መማለዲ ከዓ ዘይቅበል እዩ ንሱ ንዘኽታማትን መበለትን ፍትሒ የውፅእ ንስደተኛ እውን ይፈቱ እንጌራን ክዳንን ከዓ ይህቦ ቃል ሕይወት ተስማዕልና ሓፍትና ኣልልታ ዘዳግም ምዕራፍ 10 ካብ 17 ክሳብ 18 እሺ ማማረ ዘነት ናተይ ከምሳት ሰማዕ ተኾነት ኢለ ኣብ መዝሙር ዳዊት ምዕራፍ 9 3-4 ምስታ ኣድልዎ የለን ኣብ ፍርድኻ ትብል ፀላተይ ንድሕሪት ምስ ተመልሱ ወደቑ ካብ ቅድሚ ገፅካ ጠፍኡ መሰለይ ነገረይን ወዳእካዮ እሞ ፃድቕ ፈራዲ ምዃንካ ኣብ ዝፋንካ ተቐመጥካ ኣሜን ቃል ሕይወት ተስማዕልና ማማረ ዘነት መዝሙር ዳዊት ምዕራፍ 9 ካብ ቁጥር 3 ክሳብ ቁጥር 4 እሺ ጊዜ የለና ንእሽተይ ንሓደ ክልተ ዕድል ክህብየ ኢንታይ ወፆን ንፍቅርኻ ኣድልዎ የለን ኣብ ፍርድኻ ኩሉ ተማልእ ፍሉይኻ ንስኻስ ብባህሪኻ ኣነ ልክትም ዲያቆን ሓወት እሺ መምህር ትምኒት እዛ ናይ ሎሚ ዓንቲ ዝተምሃርናያ እንዲኣነ ተኣሳሲር እያ ኣብታ ናይ ሓዋርያ ጳውሎስ ንእግዚኣብሔር ዘቕርቦ ምስጋና ኣነ ነቲ ሓይሊ ዝሃበኒ ክርስቶስ ኢየሱስ ጎይታና ንኣገልግሎቱ መዲቡ እሙን ክኸውን ስለ ዘብቃዓኒ ኣመስግኖ ኣለኹ ሕጂ
ዝገበሮስ ብሓይሊ እግዚኣብሔር ብምሕረት እግዚኣብሔር እምበር ብሓይሉ ከም ዘይኮነ ኣብ ሓጢኣት ከም ዝነበረ ግን እግዚኣብሔር ምሕረት ከም ዝገበረሉ ምስኣ ኣተኣሳሲር ኣነ ክሳይ ጌርያ ኣፍታ ካብ ምሕረትካ ዝተላዕለ ብዙሕ ውህበት ተቐቢለ ተባዓት ረኺበ ብፀጋኻ እነኽእውድ ንምድሓንካ ዝበላሲ ኣብ ኣገልግሎት እግዚኣብሔር መጀመርያ ካልእ ነይሩ ድሓር ከዓ እግዚኣብሔር ምሕረት ምስ ዝገበረሉን ተባዓት ምስ ሃቦንከ ኣነ ኣገልግሎት እግዚኣብሔር ከም ዝውዓለ ደፊሩ ክእውጅ ከም ዝጀመረ ብሓይሉ ዘይኮንካ ብሓይሊ እግዚኣብሔር ምዃኑ ምሕረት ኣምላኽ ምዃኑ ምስኣ ክሳይ ጌርየ ኣነ ቢለ ምስኣ ከይድ ኮይና ተሰሚዐትኒ እየ ዘሚረ እየ ትክክል ቃል ህይወት ተስማዕልና ኣብዛ ናይ ሎሚ ትምህርትና ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 1 ቁፅሪ 12 ዘላ መወከሲት ጌርያ ዘሚራታ ብትክክል ከዓ እታ መዝሙር ነዚ ትምህርቲ ትገልፀ እያ ነቲ ንኸገልግሎ ሓይሊ ዝሃበኒ ከምኡውን ቆፂሩ ከዓ ናብዚ ኣገልግሎት እዚ ዝመደበኒ ክርስቶስ ኢየሱስ ጎይታና ኣመስግኖ ኣለኹ እያ ትብል ካብቲ ዝነበሮ ናይ ምስዳድ ናይ ምቕታል ህይወት ኣውፅኡ ከምዚ ዝበለ ሃዋርያ ዝገበሮ ኣምላኽ ክብርን ምስጋናን ንዑ ይኹኖ ምዕራፍ 1 ካብ ቁፅሪ 12 እምበኣር ከኣኽለና ይኹን ፈቓድ ኣምላኽ ንኩልኹም ዘስተንተንኩም ዝዘመርኩም ዘንበብኩም ቃለ ህይወት የስማዕልና ካብዚ ብምቕፃል ነዚ ናይ ሎሚ ዝተማሃርናዮ ትምህርቲ መጽናዕቲ መጽሓፍ ቅዱስ ናይ ሐዋርያ ቅዱስ ጳውሎስ ቀዳመይቲ መልእኽቱ ናብ ጢሞቴዎስ ምዕራፍ 1 ኢና ርኢና ከምቲ በቀዳማይ ኣብ ዝሓለፈ ሰሙን ክንዛዝም ከለና ኣቦና ኣቤ መልአከ ሰላም እዛ ኣብ ትመጽእ ዓርቢ እንመሃራ መልእኽቲ ከምቲ ናይ ቅድሚ ሕጂ ናብ ሰብ ሮሜ ናብ ሰብ ተሰሎንቄ ናብ ሰብ ገላትያ ዳበለት ናብቲ ህዝቢ ናብቶም ኣብቲ ከተማ ዝነብሩ ናብቶም ኣብቲ ቤተክርስትያን ዝነበሩ ህዝቢ ዘይኮነ ናብ ውልቀ ሰብ ናብቲ ምስኡ ዝዓይ ዘገልግል ዝራድኦ ዝነበረ ወዱ ናይ መንፈስ ወዱ መታዓይቱ ጢሞቴዎስ እያ ኢሎምና ነይሮም ከምዚ ክንመሃሮ ፀናሕና ከዓ ሐዋርያ ቅዱስ ጳውሎስ ናብ ጢሞቴዎስ እዩ ሰዲድዋ እንታይ ኢልዎ ከዓ ክንመሃሮ ፀኒሕና ኢና ምስ ብዙሕ መወከሲታቱ ስለዚ ካብዚ ናይ ሎሚ ዝተማሃርናዮ ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 1 ኣስተንትኖ ኣብ ቁፅሪ ክንዲዚኣ ኣስተንቲነ ቁፅሪ ክንዲዚኣ ኣስተውዒለላ ኣስተቢሂለላ ብፍሉይ ኣስተንቲነያ ብዛዕባ ክዛረብ ድሌት ትብልዋ ቁፅሪ ክትነግሩኒ ኣብዚ ስክሪን ከሪአኩም ክእል እየ ብሓፈሻ ድማ ካብዛ ናይ ሎሚ ትምህርቲ እንታይ ተማሂረ ኢልና ንነፍስና ሓቲትና ሎምስ ከምዝን ተማሂረ እዚኣን ሒዘ ተረዲየ እንብሎ ከዓ ወላ ብሓፈሻ ጥቕልል ኣቢልና እውን ክንገልፅ ንኽእል ኢና ግዜና ክንጥቀመሉ ኣብዚኣ ስጋይ ስጋኻ ምባል የላን ዘስተንተነ ሒዙ ደሎ ቀዲሙ ክዛረብ ይኽእል እዩ ግዜና ንምጥቃም ማለት እዩ ولا حانتي دينا دي حزنا خبز كله خواهنا تصنها حجب زياس كفتاح حفرات قليت الدلنيا ولا بتغللو اللومي زيادة ماهيرة كنا قلنا خلينا ده حانتي جزء من تخنت اسبو عدل كبوكم عانني اشتبل أبتا قطر 10 سنة مالتي أنا قدم صرافن سقواقن قفاعن نيرخ نسيسي كيف لتكو بزي مأمان سلز قبركو محرت رخبكو
ሕጂ ኣብዚኣ እንታይ ከነስተንትን እንታይ ዲስካስ ክንገብር ደልየ ሐዋርያ ቅዱስ ጳውሎስ ኣዝዩ ፀላኢ ክርስቲያን እዩ ነይሩ ነቶም ንክርስቶስ ኣሚኖም ክርስትና ተቐቢሎም ዝመላለሱ ዝነበሩ ህዝቢ ኣምላኽ ኣዝዩ ይፀልኦም ከጥፍኦም እፅዕር ነይሩ ካብ ገጽ ምድሪ ከጽንቶም ኣይጸልእን ነይሩ ንምንታይ ግን እንድሕር ኢልና ስለምንታይ ጸልኢዎም እንድሕር ኢልና እሱ ሕጊ ኣይሁድ ተማሃረ ብኦሪት ደኣምን ወዲ አብርሃም ወዲ ዳዊት ኢሉ ዝምካሕ ኣዝዩ ኣማኒ ብሕጊ ኦሪት ደኣምን ኣዝዩ ብእምነቱ ጽኑዕ ስለ ዝነበረ ነቲ ምምጻእ ክርስቶስ ግን ኣይተቐበሎን ኣይተረድኦን እቲ ንሱ ዝምክሐሉ ኣምላኽ ኣቦታተይ ኣምላኽ አብርሃም ይስሐቅ ያዕቆብ ኢሉ ዝምክሐሉ ኣምላኽ ግዚኡ ኣኺሉ ብስጋ ሰብ ከም ተገልጸ ግን ኣይኣምንን ኣይፈልጥን ኣይርዳእን ነይሩ ስለዚ ከዓ ብቕንዓት እዚኦም ነቲ ኣምላኽ ኣቦታተይ ኣምላኽ እስራኤል ክሒዶም ነዚ ኣብ መብልዕ ማል ዝተወልደ ኣብ መስቀል ዝተሰቕለ እሞ ኣብ ናዝሬት ኩሉ ሰብ ዳርኣዮ ዳዓበየ ተራ ነቢ ወዲ ዓድና ወዲ ሃገርና ነዚ ተራ ሰብ ከመይ ኢሎም ኣምላኽ ኢሎም የምልኽዎ ብምባል ብቕንዓት ይነዲዱ ስለዚ ነዞም ክርስቲያን ከጥፍኦም ኣለና እናበለ ከዓ የሳድዶምን የእስሮምን የቕትሎምን ነይሩ ሊቀ ዲያቆናት ሰማዕት ቅዱስ እስጢፋኖስ ክመውት ከሎ ሓደ ካብቶም ጠጠው ኢሎም ዘቕተሉ ክዳውንቲ ናይቶም ዝቆትሉ ሒዙ ዝነበረ ሐዋርያ ቅዱስ ጳውሎስ እዩ ናይ ፍቃድ ወረቐት ኣውፅኡ ከዓ ነቶም ኣብ ደማስቆ ኣብዚ ናይ ሕጂ ሶርያ ማለት እዩ ኣብኡ ዝነበሩ ክርስቲያን ከጥፍእ እናኸደ ክርስቶስ ተገሊጹ ብብርሃን ንምንታይ ተሳድደኒ ኣለካ ኢልዎ ስለዚ ከምዚ ዓይነት ሰብ ነይረ ክንሰይ ይብል ኣሎ ግን ምሕረት ረኸብኩ ስለምንታይ ምሕረት ረኺበ ብል ኣለኹ ብዘይ ምእማን ስለ ዝገበርክዎ ኮነ ኢሉ ብኽፍኣት ዳተረድኦ ደይኮነ ብቕንዓት ስለ ዝገበሮ ኣምላኽ ትቕንዕኑ ንምንታይ ኢሉ ይገብር ከም ዘሎ ስለ ዝተረድአሉ ምሕረት ተገይሩሉ ማለት እዩ ስለዚ እንታይ ንኽብል ኢለየ ኮነ ኢልካ ሓሲብካ ኳልክሌት ጌርካ ንሰብ ምብዳል ክፉእ ምስራሕ ኣዝዩ ክፉእ ምዃኑ ሰብ ክጋገይ ይኽእል እዩ ኩሉ ሰብ ይጋገዩ ጻድቕ ኣብ መዓልቲ 7 ግዜ ይወድቕ 7 ግዜ ከዓ ይትስእ ተባሂልና ኢና ካብ ጌጉኡ ደይምለስ ኮነ ኢሉ ሓሲቡ እቅድ ኣውፅኡ ዝብድል ግን ኣብ ቅድሚ እግዚኣብሔር ከቢድ ሓጢኣት ማለት እዩ እንድሕሪ ቂምታኻ ምሳኻ ሓዲሩ ነቲ ክፉእ ክትገብሮ ዝሓሰብካ ንጎም ዝተሰኣካ ተደይ ተጣዒስካሉ ምስ ዝሓልካ ተደይ ገዲፍካ እስኻ ኮነ ኢልካ ብዕላማ ኢኻ ትገብር ዘለኻ ማለት እዩ ናይ ሐዋርያ ቅዱስ ጳውሎስ ግን ካብ ቅዱስ ቅንኢ ነታ እምነት ናይ ኣቦታቱ ነታ ኣምላኽ ኣቦታተይ አብርሃም ይስሐቅ ያዕቆብ ኢሉ ዝኣምን ዝነበረ ነቲ ኦሪት ዝተምሃሮ ነቲ ሕጊ ንዑ ንምኽባር ንዑ ንምትግባር ኢሉ ካብ ቅንዓት ትገብር ስለ ዝነበረ ምሕረት ተገይሩሉ ልዕሊ ኩሉ ከዓ ከምኣ ምስ በለ እንታይ ኢሉ ኣብታ ቁጥሪ 15 16 ነቲ ህዝቢ ንዓና ንኩልና ንኸተባብዕ ማለት እዩ ክርስቶስ ኢየሱስ ነቶም ኣነ ዝቐዳማዮም ሓጣኣን ከድሕን ከም ዝመፀ እዚ ቃል እዚ እሙን እዩ ምቕባል እውን ብኩሉ ግቡእ እዩ ኣነ ዝቐደማዮም ብምባል ንነብሱ ትሕት ኣብል ብሓጢኣቱ ይእመን ኣሎ ንምንታይ ኣነ ሓጢኣተይ ብዙሕ እንድዩ ኣነ ከምዚ እንደ ኣምላኽ ኣይምሕረንን እዩ ምእንቲ ከይንብል ኣነ ዝቐደማዮም ኣነ ዝገደደ ሓጢኣት ዘለኒ ንዓይ ንከምዚ ኸማይን ከድሕን ይመፅ ነዚ ነገር እዚ ከዓ ክንቅበሎ ግቡእ እዩ ግና ኸይሉ ሽዑ ኢየሱስ ክርስቶስ ነቶም ናብ ናይ ዘለዓለም ህይወት ክበፅሑ ኢሎም ብኡ ዝኣምኑ ንኣርኣያ ኩሉ ትዕግስቱ ቅድም ኣባይ ምእንቲ ኸርኢ በዚ ምክንያት እዚ ኣነ ምሕረት ዝረኸብኩ ንዓይ ምሕረት ዝገበረለይ ኣዝየ ክፉእ ካብ ኩሉ ሰብ ዝገደደ ሓጢኣት ዘለኒ ክንሰይ ንዓይ ምምሓሩ ኣርኣያ ምእንቲ ክኾነኩም ኢሉ እዩ ሐዋርያ ቅዱስ ጳውሎስ እዚ ቀታሊ እዚ ኣሳዳዲ እኳ ምሕረት ዝተገብረሉ ንዓና እውን ኣምላኽ ኣይጭክነልናን እዩ ምእንቲ ክትብሉ እቲ ምሕረት ብኣይ ተጀሚሩ መጀመርታ ንዓይ ምሒርኒ እዚ ከዓ ኣርኣያ ምእንቲ ክኾነኩም ኣምላኽ ንሓጣን ኢሉ ከም ድመፀ ሓጢኣት ከምደይ ይፀባፀብ ናይ ቀደም ሓጢኣት ከምደይ ይዝክር ከቢድ ሓጢኣትካ ከምዚ እንዲ ሓጢኣትካ ኢሉ ደይፍንፍን ኣምላኽ ምዃኑ ብኣይ ኣርኣያ ምእንቲ ክኾነኩም መጀመርታ ንዓይ
ምሕረት ገይርለይ እናበለ ከዓ ከመይ ዓይነት ህይወት ከም ዝነበሮን ኣምላኽ ከይተገብኦ ብምሕረቱ ፀዊዑ ኣገልጋሊ ከም ዝገበሮን እዚ ከዓ ንዓኹም ኣርኣያ ንምዃን ኢሉ ከዓ ተስፋ ከይቆርፁ ክተባብዑ ኣነ ከምዚ እንደኢሎም ብሓጢኣቶም ንድሕሪት ከይምለሱ ከዓ የተባብዕ ካብዛ ናይ ሎሚ ኩሉ ድጓሓፍ የብሉን ኣዝዩ ደስ ዝብል እዩ ብፍሉይ እዚኣ ከስተንትን ስለ ዝደለኹ እየ ናባኹም መምህር ትምኒት እታ ናይ ዓንቶይ ተደይ ኮይና ናባኺ ብድሕሪኻ ሓውና ዲያቆን ግርማይ እሳ እኳ እታ ናይ ዓንቶይ እንድያ ግን ኣነሲ ኣብታ ናይ ቁጥሪ 5 እንድያ ከብ ፀኒሐ እታ መደምደምታ ትእዛዝ ግና ፍቕሪ ካብ ንጹህ ልቢ ካብ ሰናይ ሕልና ካብ ልግሚ ዘይብላ እምነት እያ ሕጅስ እንድሕር ደኣ ናይ ብሓቂ ነፍቅር ኮይናስ በቃ ኩሉ ትእዛዝ እግዚኣብሔርስ ኣብኡ ጌርና ኣለና ማለት እዩ ኢለ ክሓስብ ፀኒሐ እንድሕር ኣተፍቅር ተኮይንካስ እንድሕር ከተፍቅር ኮይንካስ ኣማኒ ኢኻ ንጹህ ልቢ ኣለካ እምነት ኣለካ ስለዚ እንተደኣ ፍቕሪ ተሒዝናስ ኩሉ ነገር ኣብኡ ተጠቃሊሉ ኣሎ ፍቅሪ ማት ክርስቶስ ማት ንብዓብዩ ሕጂ እንድሕር ደኣ ከነፍቅር ክኢልናስ ምልክት ድሕነት እዩ በቃ ከምቲ ኣብቲ ሕጊ እግዚኣብሔር ከም ዘለና ዘርኢ እዩ ኢለ ክሓስብ ፀኒሐሲ ሕጂ ከተፍቅር ተኮይንካስ እዚ ኩሉ የድልየካ ማለት እዩ ሕጂ እዚ ነፍቅር ዝመስለናስ ጌና ኣለና ማለት እዩ ኢለ ነፍሰይስ ከምኡ ኢለ ክሓስብ ፀኒሐ ንፈቲ ኢና ነፍቅሮም ኢና ንብል እምበርሲ እዚ እንድሕር ተለሲኡ ዘማልእ ኮይኑ ጌና ኣለና ማለት እዩ ኢለ ኣብኣ ካሰርት ፀኒሐ ዝተርፈና ነገር ኢለ ነፍሰይ እንዳበልኩት ናተይ ግብሪ ክርስቲያንትና ፀኒሐ ኣብኣ ክሳይገብር ፀኒሐ ትኽክል ፍቕሪ ካብ ንጹህ ልቢ ካብ ሰናይ ሕልና ካብ ልግሚ ዘይብላ እምነት እያ ምስ ፍቕሪ ክጠቃለላ ዘለዋ ነገራት እያ ከተስተንትነልና ፀኒሓ ቴንኪዩ መምህር ትምኒት ቃል ህይወት ተስማዕልና ሓውና ዲያቆን ግርማይ ናባኻ እሺ ቃል ህይወት ተስማዕልና ዲያቆን ሓውን መምህርና እግዚአብሔር ዘመና አገልግሎት ይባረክ ዋና ናይ ኩሉ እውን አምላህ ጸጋ ይብዝሕ ንእሽተይ ሓሳበይ ክህብ ኢለ ካብዛ ዲያቆን ሓዊ ዝበልካ ካብታ 13-14 እያ ንክምላእ እንታይ እያ ትብል እውን ኣዝያ ምክንያቱ ምስታ ዝበልካ ምስታ ዝበልካያሲ ብጣዕሚ ንዓልካ ሰብ ምክንያቱ መጀመርታ ሃዋርያ ቅዱስ ጳውሎስ እቲ ዝበሎ እቲ ዘስተንተኑ ኩሉ ነገራት ኣነ በዳሊ ኣነ ኩሉ ነገራት ገበርኩ ኢሉ ዝእመን ዘሎ ምክንያቱ ተዓሰርተ ኣነ ቀደም ፀራፊ ፀጓጉን ገፋዕ ነይረ ክንሰይሲ ከይፈለጥኩ ብዘይ ማነ ዝገበርኩ ወላ ብዘይ ምፍላጥ ወላ ብዘይኮነ ግን ኣብ መወዳእታ ነቲ ናይ ክርስቶስ ዝተቀበሎ ንኣምላኽ ኣሚኑ እቲ ኩሉ ዝኮነ ነበረ ጌጋ መንገዲ ሓጢኣት ምዃኑ ጌጋ ስለዝኮነ ተረዲእዎስ ናብኡ ምስ መፀሲ ዝሕጉሰና ኣብ 14 እግዚአብሔር መስከን ንኩሉ ንክእሎ ንሕና ምዳና ክርስቲያንሲ እምነትና ትምክሕትና ንሱ ስለዝኮነ ጸጋ ጎይታና ምስቲ ኣብ ክርስቶስ ኢየሱስ ዘሎ እምነትን ፍቅርን ብዘይልክዕ ዓዘዘ በቲ ሓይሊ ዝሃበኒ ክርስቶስ ንኩሉ ክእሎ ንሕና ንገብሮ ከም ክርስቲያን ብሓይልና ዘይኮነ ብሓይሊ ክርስቶስ ስለዚ መጀመርታ ግን እንታይ ክገብር ኣለና ንሕና ሓጢአትና ክንእመን ኣለና እንዳ ኩላ ዲያቆን ሓዊ ገልፃ ኩሉ ዝፀንሐ ከዓ ነዚ 13 ኩሉና ኣብቲ ሃዋርያ ቅዱስ ጳውሎስ ነቲ ኩሉ ኣብ ናይ ሊቀ ዲያቆናት ቅዱስ እስጢፋኖስ ዝነበረ ብምሉእ ንክርስቲያን ዘሳድድ ነበረ ኣብ መወዳእታ ግን ኣነ በደለኛ ኣነ ሓጢአተኛ እየ ከምታ ናይ ኣቦና ዳዊት ዝበላ ንሱ ምስኮነ ግን መን እዩ ዝዓይሽዖ ጸጋ እግዚአብሔር ንሕና ዘይኮናስ እቲ ጸጋ ናይ እግዚአብሔር ኣባና ኮይኑሲ ንኩሉ ነገር ከም ንሰግሮ ኣዝያ ብጣዕሚ ደስ ኢልሃን ስለዚ ሓይልና ትምክሕትና ንሱ ስለዝኮነ ንሕና ስለዘፍቀርና ዘይኮነስ ንሱ ስለዘፍቀረና ንሕና ግን ብሓጢአትና ክንእመን ከለና ንሕና በዲልና ኢና ጎይታ ለይትን መዓልትን ዝተፈላለዩ ነገራት ንፍፅም ኢና ጌጋታትና ግን እቲ ዝበና ጸጋ ከዓ ንዑ ኣሚንና ምስሊ ጓዓስ ከዓ ዝመፃና በድነ ደነሞት ኮንተሞት እንተኮድኩ ክፉ ኣይፈርሕን ምክንያቱ ንሱ ምሳና ስለዝኮነ እግዚአብሔር መስገን ነዚ ኣኸቢል ዲያቆን ሓወት አሜን ዲያቆን ግርማይ ቃል ህይወት ተስማዕልና እሺ ካልኦት ኣብ ቁፅሪ ክንዲ እዚኣ ግበረለይ ክትብሉ ንትኽእሉ ኢኹም እንዳንበብኩም ምእንቲ ከተስተንትኑ ወይ ኣብ ገዛኹም
ደሎ መጽሓፍ ቅዱስ ወይ ሞባይልኩም ክትጥቀሙ ትኽእሉ ኢኹም። ዲያቆን ሓዊ ሳም ኣሎ ዲያቆን ሳሚ እረ ስለዝነበረና ግዜ እግዚአብሔር ይመስገን። أمر تخلق قريب تسمع لنا أنا سابينيتي حسب سنة أبدا معرف فقر 3 سنة 4 ولا خبتها رأسس أمني حسوة تمرتي متنكا تبليا حواري قدس باولوسي نتيميتيوس أمني حسوة تمرتي تحلو خمزلهم نتمقاسس كتنكا خمزلو إيو زتنكو زلو مالتي ኣብቲ ግብሪ ሓዋርያት እውን ንሃዋርያ ቅዱስ ጳውሎስ ነቶም ሰብ ቤርያ ምስ መፀ ኣዝዮም ደግታት ሰብ ስለ ዝነበሩ ነቲ ቃል ኣምላኽ ኣምፅኦ እስኪ እቲ መፅሓፍቲ ከመይ እናበሉ ናይ ሃዋርያ ቅዱስ ጳውሎስ ትምህርቲ ይምርምሩ ነይሮም እዮም። ሕጂ ንሕና ከዓ ኣብ ሰዓት እዚ ማዕረ ክንደይ ኣስተውዓልቲ ክንከውን ዘለና እዩ ዘረዳእና ዘሎ። ነቲ ዝተምሃርናዮ ነቲ ዘንበብናዮ ንኩሉ ኮፍ ኢልና ከምቲ ቤተ ክርስቲያን ትምህሮ ቃል ኣምላኽ እንታይ ይብል እንዳበልና በቲ ዝሰማዕናዮ ትምህርቲ ኣዚና ካብ ፅንፅዋያት ርሒቕና ነቲ ዘሎ ትምህርቲ ብቃል ኣምላኽ እናሰነና ከም ሰብ ቤርያ ክንከውን እግዚአብሔር ይደግፈና። ከምዚ እንተዘይጌርና እታ ትሕቲኣ ዘላ እታ መደምደምታ ትእዛዝ ዝኾነት ፍቅሪ እውን ከነስተብህላ ይንኽእልኒ ኢና እሞ እግዚአብሔር ይደግፈና። ዲያቆን ሓወይ የቀኒየለይ። አሜን። አሁን ዲያቆን ሳሚ ቃለ ሕይወት ተስማዕልና። እሺ ካልኦት اشتركتن ዲያቆን ሓወይ ገሊ ኣማራዘነት ለዛ ስኻት ገለጽ ካልናን ዲያቆን ሰብ ሓወይ ዝገለጸን ተሓሒዛ እዛ ናይ ካብ ሓሰውቲ መምሃራን ተጠንቀቁ ትብል ኮይነን እስታ ቁጥሪ 6 ቁጥሪ 7 ገሊኦም ካብዚ ዘንቢሎም ናብ ዘረባሃተው ተመሊሶም ነቲ ዝብልዎስ ወይ ነቲ ዘረድእዎ ዘስተውዕሉ ክንሶምሲ መምሃራን ሕጊ ኮኑ እዮም ዝደልዩ ግናኸ ነቲ ሕጊ ብመንገዲ ሕጊ እንተገበርዎስ ሰናይ ምዃኑ ንፈለጥና ኢና ትብል እቲ ዝገለጽ ከልና ዓንቲ ወይ ዋላ መምህር ተኽሉ ዋላ ንስኻ ንሕና ሓጢአተኛታት ኢና ሓጢአት ንገብር ኢና ንወድቕ ንክስእ ነዚ እዞም ናይ ሓሶት መምሃራን ግን ነዚ እንዳፈለጡ ዝደጋግምዎ ነቲ ዝብልዎ እውን ኣይስተውዕልዎን እዮም ጥራሕ ብሃተውተው እዮም ዝብልዎ እሞ ካብኡ ክንጥንቀቕ እንደለና ንሕና እውን መገዲ ክንክተሎም ከም ደይብልና ክስተንትን ፀኒሐ ዋላ ንዓቶም እውን ኣብ ፀሎትና ክንዝክሮም ከም ዘለና ምክንያቱ ሓደ ግዜ ሓንሳእ ነቲ ሓሶትን ነቲ ጌጋን ስለበስዎ ጥዑም ስለዝጥዕሞም ካብኡ ንምውፃእ እውን ክሽገሩ ስለዝኽእሉ ንሕና እውን ብፀሎት ክንድግፎም ከም ዘለና ክምለሱ ክንግዞም ከም ዘለና ከስተንትን ፀኒሐ ማለት እዩ። እግዚኣብሔር ዓልካ ግለፀለይ ኢኻ ሓፂር ናይ ምግላፅ ኣና ፅቡቅ ቃለ ሕይወት ተስማዕልና ማማረዘነት ከምዚ ክንሰምዓ ፀናሕና ካብታ ቁጥሪ 3 ቁጥሪ 4 ሓውና ዲያቆን ሳሚ ዝበላ መበገሲት ጌራ ናብታ 6 7 8 ሰጊራ ካብ ትምህርቲ ስሕተት ክንጥንቀቅ ከም ደለና ንወንጌል ነቲ ቁኑዕ ትምህርቲ እምበር ናብ ፅንፅዋያትን ናብቲ ክትዕ ዘምፅእ ቁጥሪ ዘይብሉ ወለደታትን ናብቲ ፅንፅዋያትን ናብ ስሑት ትምህርቲ ንኸይድ ምክንያቱ ካብኡ ስለ ድዘንበሉ እዮም ካብ ወንጌል ስለ ዝወፁ እዮም ናብ ዘረባ ሃተውተው ዝምለሱ ከምታ ኣብታ ቁጥሪ 6 ድበለታ ገሊኦም ካብዚ ዘንቢሎም ናብ ዘረባ ሃተውተው ተመሊሶም ካበይ ኣብታ ልዕሊያ
ፍቅሪ ካብ ንጹህ ልቢ ካብ ሰናይ ሓልና ካብ ልግም ዘይብላ እምነት እያ ይብል ካብዚ ዘንቢሎም ናብ ዘረባ ሃተውተው ተመሊሶም ነቲ ዝብልዎ ወይስ ነቲ ዘረድእዎ ዘየስተውዕልዎ ክንሶምሲ መምህራን ሕጊ ክኾኑ እዮም ዝደልዩ ከምዚ ኖም ንሪኦ ዘለና ካብ ወንጌል ወፂኦም መምህር ምዃን ጥራይ ስቕ ኢልካ ጎይታ ከምዚ ኢለኒ ኣምላኽ ከምዚ ኢለኒ ኢየሱስ ከምዚ ርኢኒ እንዳበልካ ኣብ ክንዲ ወንጌል ኣብ ክንዲ ቁኑዕ ትምህርቲ ኣብ ሃለውሎውን ኣብ ፅንፅዋያትን ጃስ መምህር ክትከውን ትደሊ ነቲ ትብሎ ነቲ ተረድኦ ዘለካ ግን ምንም ንባዕልኻ እውን ዘይትፈልጦ ማለት እዩ ከምዚ ክትብሎ ፀንሐት ምእንቲ ክምለሱ ከዓ ክንፅሊ ይግባእ ምክንያቱ 224 ከም ዝኸውን ይብለውካ ንኣብነት ኣይከውንን ኣይፍፀምን ኣይጠዓሱን ከማን ኣይንስሑን ከማን እንደገና 2005 ከዓ 225 ካልእ ሓሶት ሒዞም ይመፁ ማለት እዩ ስለዚ ካብ ስሑት ትምህርቲ ክንጥንቀቕን ነቶም ከምኡ ዝምህሩ ከዓ ፀሎት ክንገብረሎም ይግብአና ክትብለና ፀኒሓ ቃልዮ ተስማዕልና ማማረ ዘነት ኢድና ሓፍ ኣቢልና ኣለና መድሃኒ ዓለም ትብል ዘላ እሺ መምራይ ሕራይ ኣብታ ኩሎም ኣሕዋትና ክብልዋ ፀንሑሲ ሰለስተ ናይ ሕልናታት ወይ ከዓኒ ስትሪክት ካንሽስ ፅኑዕ ወይ ተሪር ሕልና ዝብል ሉስ ካንሽስ ፍቱሕ ዝኾነ ሕልና ወይ ከዓ ጉድ ካንሽስ ሓቂ ዝመልኦ ሕልና ወይ ናይ ምስቲ ዶግማ ዝኸይድ ሕልና ማለት እዩ ኣብታ ቀዳመይቲ ስትሪክት ካንሽስ ዝብሎ ወይ ከዓ ፅኑዕ ወይ ተሪር ሕልና ዝብል ካብቲ ናይ ኣምላኽ ዝለዓለ ሰብኣዊ ሕልና ክገብሩ ደልዩ ሰባት ነይሮም እዮም ኣብቲ ግዜቲ ንኣብነት ኣብ ግዜ ሓዋርያ ጳውሎስ ዝነበረሉ ሲ መርዓ ሓጢኣት ከም ዝኾነ እዮም ዝምህሩ ንሕና ግን ዋላ ኣብዚ ናይ መፅሓፍ ቅዳሴ ከማን ንሕናስ መውስቦ ንፁህ ከም ዝኾነ ምውላድ እውን ርክሰት ከም ዘይብሉ ዝኾነ ንምህር እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጠሮም እዩ ዝብል እምበኣር ኣብዛ ስጋን ምስ ስጋን ዘይትመውት ነብሲ ዘላትናሲ ወነስተውዕል ኢሉ እዩ ዝቕፅል ከም ዘላትና ነስተውዕል ንሕናስ ኣብኣ ርኩሳት እዮም ወይ ብኣኣ ርኩሳት እዮም እሞ እምነቶም ዝልውጡ ንዓቶም ማለት እዩ ኩሉ ግብሮምን ኩሉ ምፍልላዮምን ሕጊ መፍራሶምን ንፅየፍ ኢሉ እዩ ዝቕፅል ኣብኣ ከምኡ እውን ስጋ ምብላዕ ከም ሓጢኣት ገይሮም ይቆፅርዎ ነይሮም ምክንያቱ ስጋ ክንፀውም ከለና ንሕና ንፆም ኢልና ኢና ዳ ስጋ ንገድፍ ወይ ከዓ ካልእ ብልዒ እውን ንገድፍ ዳ እምበር ስጋ ሓጢኣት ከም ደይኮነ ኣይኮነን እዚኣቶም እቶም ስትሪክት ዝኾነ ካብቲ ናይ ሕጊ ኣምላኽሲ ኣትሪሮም ዝርእይዎ ነገራት ማለት እዩ ባዕላቶም ዝፈጠርዎ ማለት እዩ እቶም ካልኣይ ከዓ እዚኦም ፍቱሕ ሕልና ዘለዎም እዚ ጥቕሲ እዚ ኣብቲ እዋን እቲ እዩ ዝሰርሕ ነይሩ እምበር ኣብዚ እዋን ናዚ ሲ ኣይሰርሕን እዩ እንዳበሉ ከም ግብረ ሰዶም ኣብነት ንዓቶም ኢትስ ላይፍ ስታይል ተባሂሉ ካልእ ሽም ተዋሂብዎ ዝኸይድ ኣምላኽሲ ናይዚ ሕጂ ዘሎ ኩነታት ኣይፈልጥን እዩ ማለት እዩ ብኣቶም ግን ጥራሕ እመን እምበር ኩሉ ጻድቅ እዩ ወይ ከዓ ኩሉ ነገር ይፍቀደካ እዩ ተባሂሉ ዝኸይድ ወዲ ሰብ ምርጪ ኣምላኽ ድላይና ክንገብር ፍቃድ ሂብና ኢልካ እዚ ደይኮነ ነገራት ምግባር ማለት እዩ እታ ሳልሰይቲ ግን እታ ጉድ ካንሽስ ወይ ከዓ ሓቂ ዝመልኦ ሕልና ዝብል ንዶግማ ቤተክርስትያን ዘይፃረር ሕልና ማለት እዩ ንሕና በታ ዝተዋሃበትና ንኸይድ እንተደኣ ኮይና እዚኣ ተናይ ብሓቂ ብሃዋርያት ዝተመሰረተት ቤተክርስትያን ብክርስቶስ ዝተመሰረተት ቤተክርስትያን በቲ ሕገቲ ንኸይድ ማለት እዩ ሕጂ ዘን ሰለስተ እዚኣተን ክንርኢ ይግባአና እቶም ካልኦት ዘይተፃሓፈ እዮም ዘንብቡ ደሎ እቶም ካልኦት ከዓ ነቲ ተፃሓፈሲ ይኣልይዎ ኣለዉ ንዕኦም ዘድልዮም ነገራት ጥራሕዮም ዝርእዩ ዘሎ ምክንያቱ እንተደኣ ስትሪክት ኮይና ንዓኻ እንተደኣ ትጎድኣካ ኮይና ኣብቲ ሂወት ናትካ ማለት እዩ ንዓዓ ድምስስ ኣቢልካ ኖ ኣብዚ እዋን እዚ ከምኡ ክኸውን ኣይግብኦን እዩ ምክንያቱ ኣምላኽ ተጋጊኡ እዮም ዝብሉ ዘለዉ ብካልእ ኣዘራርባ ሕጂ ነዚ ነገር እዚ ክንጥንቀቐሉ ይግባአና እሞ ኣብቲ ክትብልዎ ፀናሕኩም ነዚአን እየ ከስተንትን ፀኒሐ ኣይንኸ ቴንኪዩ መምህር ተኽሉ ቃልዎ ተስማዕልና ኣራይ ስድራ እግዚኣብሔር ጊዜና 10 ደቂቃ ተሪፋታ ደላ ንሓደ 2 ሰባት ዕድል ክህብ ኣነ ሎሚ እዚኣ ተማሂረን ንብላ ህይወት የብዚያ ንእሽተይ ደኽፍትን ሃሎ
እሺ ማማ ህይወት ሓድጉ اوكي نشتك فتن انا من قبتك بلا زدلي يست كستنتنا تصنح خسي ممر تخلو ثانك يو بطعمي قاعد حن مزاخا تفيخنا نيركا همو قاعد حن مزاخا ابتناي ابقصرت تشعتسي ممهر وين قصيرة بالوان يرو بدن بيجرو ابغي واي الا تنصح باخي بناي حقي أبتنا تشعتسي حقي نمنفس بيكابتنا تكري أم أنت إلى خريعة سوري يرلا نمفرس تحكي أواني أنت بتغزر تشعتسي حقي نمفرستي حقي نبر نصعد كم زي تسرعي كفلت ناس نزي إزوزات أملاخ نزي فرحون نحطأن نرخصاتن نقللتن نقتلتن أبؤمن نقتلتي أديؤمن نقتلتي نفسن حجي أبتيا تخل حونا بدن بيجيرو قليت وعي حجي بزعب عندها تبالي خلص أبتا مسرت امنت حجي نعي قرتي كستنتنا دلي زلخو أبت مسرت امنت أبزلنا يوجيزي حجي بزح نجر ابنت كنا بالكلا ناس بحلف أمنت خوي الناس كمتي هاريا باولا زمهرنا أمنت خوي الناسي بقول ابنتي قدام النت كنه بهم زلنا تقول ناي ابنت قدايسي قدام النت كنه بزلنا يخل جزء زمهرنا حجاب زوان زلنا يو كنريو خلنا كندي نسمايا وزفرح نتناي مدراو منجستي زفرح زلو تسب بحلفي أبزناي زلنا جزي ولا بزي أبتناي بتخرستيانات كوينوم أمنت كوينوم زقول قل زلوين سلام تايسي نمدراوس كتفرحي بالكان منجستناي مدراوس كتفرحي بالكان عصرت السابع اللوات يغير كان منجست منسخ على خيط سمايا وجن كل جزي زي كير أملاخي زلنا حجس نابكو امنتنا سي إذا حد خم أخبلو خلوسي بلنا اللوتي امنتنا صنع خينس نعوم كنا اليوم كم زلنا بتيا حجي تخلن تايلو له مسرت امنت طعي انت خينو وي انت زي كوينو نمجمجم حادث سب نتقبعيو نبهريو بخمي كم زملكتو نمفلات كفتنو اللو حجسي زخنا النجار جبرسي امنت على النت بالتخن كاس قدام النت بتأمنت كا تطويل كا بتأمنت ولا يزاربو ولا ناي منجستي أمين زين نمنجستي فرحوا بمنجستي جزء اتي نسخاجن بتأمنت كا تطوكت بالكم زلكا إلى خستنتنا تعني حمستي زلنا يا خونتات نمالات قربتي فحبي لي أخون جن أبقى حب زنبوتات اليوم مزاز لنا تخيل كوينا تسميعات الني تزول حجي خونتات ولا بس السوشيال ميديا تسمعوا خلها بتن منجستي فريح زلو نسبي فريح زلو تي ولا تمسك الزحزوين مو أبزي أنا الساخ كبل عدل زلخو كستنتنا تسعني حمو بزي عاي حجي ولا انترينا وين زي أب فيليبس هارت باولوس كم تعبوني أب فيليبس أب فيليبس قصري سلسته كاب عصرت الشمنتن أبزي أجيدو نقرنا له زنا يكون تهزلنا يحجي كمتي بزعبو أم بزح ساعة زبالكوهم حجون نغبخوه إبل علخو بزحت سيز ألعت مسكال كريستوس كوينوم إما لالوسيوم موداتهم تفعاتيو أملاخهم كبدوميو كبرتمون ناب نورم إيو حسابهم كأناي مدريو نحنا جن هاجرنا أب سماياتيا كاب أون مدحاني نسو قيتانا يسوع كريستوس نتصبع لنا نسو بتي نخلو
خملكو كألو حيلي نتي خبر سجوء من انت خمسل نزي ناي وردت سجانا كن خلوت أيو حجة آمنت تخين ناس نزي أي نخستخ نقبر زلنا كنستنتنا زلنا إلي مزي زلنا يو حجي إيه خستايز قبر زلهمو نريو لنا نمسك زناشو نعملخ سرح زبولوس لزخواني أمو أبوتات وي دياقون قربتي ملولي نمالبات فحبي لخيكم thank you عليوت تسمعنا ماما هوت نتصوريو تقكل نتصوريو نزنا مدري قديفنا نزنا مدري مفرح نزنا مدري مرعاد قديفنا نتسمعو نقر كنحس سمعو أملاك كنأزاز عاب امنتنا كنتصنع عاب وانجيل كنتصنع نزنا جيزياو نقر ناي مدري ريكونا نتسمعو نقر كنحسب نعوخ النبر نزنا مدري فريحنا نزنا مدري خنبل نتناي سماي كي نخسر نأمنتنا كي نحدق نتزعابي ناي سماي نقر كي نخسر كي نحدق يا تغلل دبلت ملغتي بنتصور قليس كلنا يا أخي ماما هيوت تيانكيو كالي وتسمع لنا أما مس عسران كوينا لنا ببوتاتنا كحلفكم إيه حراي كبرن مسغانا نእግዚአብሔር አምላኽና ይኹን አቦና አባይ ቆምስ መዕፀዊ ክገብሩልና እዮም እሞ ኩልኹም ነታ ምዕራፍ ዘንበብኩም ዘንበብክን መዝሙር ዝዘመርኪ ኣብትና እምነት ከምውን كم حتى يكون ويتدر تردعنا دستنتنايو نزقوا بأزخون كلهم كتكافلنا زمسهم زيابير أقل قلتكم أبارخ عونا ديكون محري أقل قلتك أبارخ ممهر دماء عليه وتسمع لنا دارقا موداتها أوغست نبتقدم يسمون سبتمبر سرعنا يو دحري 4 ورحي إيو متسئنا مو جابير أملاخنا بعد حن متساخا نملي شدما أملاخ مقلاصو يبزح لكا أبطاق أسري 10 شمنتن 10 تشعتن إيا قرب كستنتن صنيعة أتا سناي حلنا تبلسي أبزا معرف إزياء رح 3 جزية تتقيس الله أبتا قطر حمشته بزعباتا فقر مستزاربة فقر دماغ من تايك تكون قايلو كاب نصوه لبي كاب سناي حلنا كاب لقمي زي بالله امنت إلو أبتا قطري 10 شمنتن 10 تشعتن أتات إمتي وسودي كم تقدم تبهللكا كنبيتاتن امنتن سلنا يحلنا نحيسكا بو صبق وق من انت تواقع إذا ززق معقبك كالكو قالي يتسنى يحلنا دربي أمسي ناي امنت مركب تسبيراتهم إيا إلم كم لمدي أبهلنا ولدنا أتحلنا دو يبلكانيخا حلنا زي بلسب حلنا زي بلهم نا تبهله زعبينا قاليو حلنا نشتي أملاخيو حلنا وي نتخفعنا رتيعو كيدك أسنا زحدر وي دما زدك الصبق نجر عند حرجرنا دما أسانيلو زدك أسنا أيو هوريا باولوس دما
ንጢሞቴዎስ ወዱ ክፅሕፈሎ ፅሕፈሉ ከሎ ደጋጊሙ እዩ ብዛዕባ ሕልና ተዛሪብዎ ኣታ ወደይ ጢሞቴዎስ ከምቲ ቀደም እተባህለልካ ትንቢታትን እምነትን ሰናይ ሕልናን ሒዝካ ብኡ ጽቡቕ ውግእ ምእንቲ ክትዋጋእ እዚ ትእዛዝ እዚ ማዕቅበካ ኣለኹ ትንቢታትን እምነትን ሰናይ ሕልናን ሒዝካ ብኡ ጽቡቕ ውግእ ምእንቲ ክትዋጋእ ዓወት ዘለዎ ውግእ ትስዕረሉ ውግእ እንተ ደኣ ክኸውን ኮይኑ እንታይ ክህልዎ ኣለዎ ሰናይ ሕልና ክህልወካ ኣለዎ ትምኒትን እምነታትን ሰናይ ሕልናን ኣጽዋር ክህልወካ ኣለዎ ውግእኻ ውግእ ዓወት ውግእኻ ድማ ኣኽሊል ዓወት እትደፍኣሉ ኸውን እንተ ደኣ ኮይኑሲ ሰናይ ሕልና ክህልወካ እዚ ትእዛዝ እዚ ኣማዕቅበካ ኣለኹ ምስ በለ ገሊኦም ነቲ ሰናይ ሕልንኦም ደርብዮም እታ ናይ እምነት መርከብ ተሰቢራቶም እያ ምክንያቱ ሕልና ዘይብልና እንተ ደኣ ኮይንና እምነት የብልናን ሕልናና እንድሕር ደርቢና እታ መግለፂና ወይ ድማ እንጓዓዘላ መርከብ እምነትና እንታይ ኮይና ኣላ ማለት እዩ ተሰራ ወይ ድማ ጨሪስና ደርቢናያ ኣሎና ማለት እዩ ብዘይ ዚአን ድማ ንኣምላኽ ከነስምሮ ንኣምላኽ ክንረኽቦ ንሕና ድማ ካብ ኣምላኽ ህይወት ዘለዓለማውነት ክንረክብ ኣይንኽእልን ኢና እሞ ንሕልናና ክንጥንቀቐሉ ይግባአና ምክንያቱ ገሊኦም ነቲ ሰናይ ሕልንኦም ደርብዮም ሕልንኦም ምስ ደርበዩ ነቲ ሰናይ ሕልንኦም ምስ ኣጥፍኡሲ እምነቶም እምነት መርከብ ተሰቢራቶም እያ ኢሉ እምነት ተዘየልዩ ድማ ምስ ኣምላክ ክትራኸብ ኣይትኽእልን ኢኻ እሞ ሕልና ዘይብሉ እንታ ዝስሕልንኡ ሸይጦን በሊዖም እዮም መስለኒ ዝበሃል ናይ ወለድና ክትሪኦ ከለኻ ናይ ብሓቂ ካብዚ ረኺቦም እዮም ይዛረቡ ነይሮም ማለት እሞ ሰናይ ሕልና ክህልወና እግዚኣብሔር ንኹለና ይሓግዘና ሰናይ ሕልና እንተ ደኣ ሃልዩና ተሰብረት ናይ እምነት መርከብ ደይኮነት ስኒ ካብ ምድሪ ናብ ሰማይ ተሰጋግረና ወይ ድማ ተብፅሐና እንዕቲ እምነት ከም ዘላቱና ዝገልጽ እዩ ጎደሎ ዘይኮነ ሙሉእ እምነት ምስ ግዜ ምስ ኩነታት ዝኸይድ የማን ፀጋም ዝብል ደይኮነ ብገጽ ርእ ዘይኮነ ድማ ኣብ ኩሉ ኩነታት ኣብ ኩሉ እዋን ኣብ ኩሉ ቦታ ሓደ ዓይነት መርገፅን ሓደ ዓይነት መገድን ዘትሕዝ እዩ እሞ ኣምላኽ ንኹልና ሰናይ ሕልና ይሃበና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ኣራይ እሞ ኣቦና ኣቦይ ቀምስ ወፅኦም ኣለዉ መስለኒ እሞ እታ ናይ ሰላም መስተወቆ ጌርና መደብና ብጸሎት ክንዓጽ ኢና
الراي كلنا نصلوت أنساب حاف نبل من سلام زصلي صلوت كم بحدش كل زحز እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምና ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ጸልዩ ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎማ ሃበና ንኣነ ዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለህም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ኃጢአትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኦ ንኩሉ ትሕዚ እግዚኣብሔር ልምነካን ማልደካን ኣለና ኦ ንጉስ ሰላም ሰላም ሃበና ኩሉ ሂብካና ኣኸምኦ እግዚኣብሔር ኣጥርየና ጸጋኻ እውን ኣፍሰልና ጀካኻ ንፈልጦ ባዕዳ ኣምላኽ ይበልናን ቅዱስምካ ንሰም ንጽውዖን ኣሎና ኣብ ሰማያት ዘለኻ ንስኻ ሰላምካ ኣብ ልነፍሲ ኩልና ሓድር ኣብዚ ዓለምን ዝምንባርና ብሰላም ሓሉ ኩሎም መራሕትን ሰበስልጣን ብቅዱስምካ ሰላም ሃቦም ኣብ ዙርያናን ዘሎ መኳንንቲ ኣሕዛብ ከዓ ምኽረሃብ ኣብ ምእታውናን ምውፃናን ዘለዎ ጉራውትናን ብኩሉ ሰላም ሓልዎም ብህድኡን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን መሓረ ኣምላኽ መሓረና ይቕረ በሃለ ኣምላኽ እቕረበለልና ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና ሰዓት ዛምሸት እዚኣ ድማ ባርኸልና ምሳና ዝውዓልካ ነመስግነካ ምሳና ክትሓድር ድማ ንምዕቆበካ እዛ መዓልቲ ከም ዝባረካልና እዛ ለይቲ እዚኣ ድማ ባርኸልና ነዚ ጉባኤ እዚ ድማ ኣምላኽና ብመንፈስ እናዓብየሉ ኣብ ጉባኤ ቅዱሳን እንጽምበረሉ ናብ ሰማይ እንጥምተሉ ጉባኤ ግበረልና ዝጸለናዮ ጸሎት ኣምላኽና ስኻ ትሪኦ ስኻ ትቕበሎ ኣብ ኣዛንካ ዝበጽሕ ካባኻ ድማ መልስኻ መልሲ ምሕረት ዘምጽእ ጸሎት ግበረልና ኩሉ እተምሃርናዮ ቃልካ ድማ ኣብ ኣእምሮና ተዓቂሩ እግዚኣብሔር ኣምላኽና ኣብ እምነትና ዘጽንዕ ብሰናይ ሕልና ዘንብር ብልግሚ ዘይብላ ፍቅሪ ድማ ዘመላልስ ግበረልና ከምቲ ሐዋርያ ጳውሎስ ጸራፍን ሰጋግን ገፋዕን ኣሳርን ንርአ እሞ ነዚ ኩሉ ድማ ብዘይፍላጥ ስለ ዝገበርክዎ መዓይ ድማ ምሒርኒ ከም ዝበለ ንሕና ድማ ንምክሓሉ ጽድቂ የብልናን ንምክሓሉ ሰናይ ግብሪ የብልናን ንምክሓሉ ጽቡቕ ነገር እውን የብልናን ክንምካሕ ተኾይንና ብሓጢኣትና ከም ሐዋርያ ጳውሎስ ኢና ክንእመን ክንምካሕ ዘለና እሞ ከምቲ ንዕኡ ብሓጢኣቱ ምስ ተኣመነ እስኻ ድማ ይቕረ ዝበልካሉ ንዓና ድማ ብሓጢኣተን ዝእመና ነብሳት ሃበና ቅዱስ እግዚኣብሔር ኣምላኽና ተኣሚንና ድማ እስኻ መሓረና ኣብ ጭንቂ መከራ ኣብ ፀበባ ብሓዘን ኣብ ሕማም ኣብ ቤት ማእሰርትን ዘለዉ ንኩሎም መሰሮ ፍጠረሎም ዝወፈሩ ድሓን የእትወልና ዝገሹ ድሓን ምለሰልና ወሊድና ንዕብዮም ዘለና ባርኸልና ንዓኻ ዝኾኑ ግበረልና ቅዱስ እግዚኣብሔር ኣምላኽና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ኣብ ኩሉ ብምቅያራት ናይዚ ናይ ንፋስ ኣየር ዝመጽእ ድማ እግዚኣብሔር ኣምላኽና ክንወፅእ ክንኣቱ ክንወፍር ኩሉ እስኻ ካብ ድንገት ካብ ሓደጋ ሓልወና ጽላልካ ውድቐልና ዘይንኽሎ ይትሃበና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎማ ሃበና
احنا نزبدلنا بدلهم كم زحدقنا لهم بدلنا نعوسانا دقلنا كبفاد احنا نمبر فتناي تأتونا من قسن حيلن كبرن نزال عالم ناتكاي ما أمين أوزت يا مريم بناي قدس جبريل ملا سلام تا سلام لك لخو بحلنا خدن قليخي بسقاخون دنقليخي أدا إجابي هرصوات قويتا سراوي سلام لك لخو نسغي كاب أنس برغتيخي فركر سغم برغيو وملتا تسقا يا بيهر مساخ ايو وفستي دسي بالكي هتيات ناقصر يلنا نفتو ودخي يسوس كريستوس منتانا محرات لمن لنا أمين يفتح ويشرق جينا أملاك المدان يسوس كريستوس كاني كانا سرهات يقدم ساسي أبسا ولدو لورو كساتي برهان أنتم أويا كانات وأويا دياقونات وران سايرو قصانات ببسمكمو كن فتانون صحاني يرسيان اسكلوان سميات جيو مهارن كريستوس مال عصر تغلتي زيو مهارن كسوس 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 كمون بأنت أجزتنا مريم مهارن كرسوس مل عصر تخلته بأنت أجزتنا مريم مانكسوس بأنت أجزتنا مريم مانكسوس بأنت أجزتنا مريم مهارن كرسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ እዚ ቅዱስ ዝበታዝን ዕፅፍን ድርብን ኮይኑ ይውረድ መጀሚሩ ዘፈፀመና ኣምላኽና ምስጋና ንዑ ይኹን ንኩልኩም ኣገልግሎትኩም ይባርኽ ብሩኽ ለይቲ ይግበረልና አሜን። آمين ለዝነበረና እቲ ግዜ እግዚአብሔር ዝተመስገነ ይኹን ቃል ይስማዓልና ብሩኽ ለይቲ አሜን። ቃል ሕይወት ተስማዕልና ዝነበረና ጊዜ ንኣምላኽና ክብርን ምስጋናን ይኹኖ ኣጀሚሩ ዘፈፀመና ልዑል እግዚኣብሔር ኣምላኽ ምስጋና ይኹኖ አሜን። ኩሎም እንዳሓን ሕልዮም ፅቡቅ ተማሂርና እግዚአብሔር ተመስገነ ይኹን። አሜን። ያቆም ኩልኩም ቴንክ ዩ አሜን። ቃል ሕይወት የስማዓልና ብሩኽ ለይቲ አሜን። ማምነት ብሩኽ ለይቲ ክበረልና ንኩልና አሜን። ቃል ሕይወት የስማዓልና አገልግሎትኩም ይባረኽ ብሩህ መዓልቲ ዝውዕል ጌታ ብሩኽ ለይቲ ይሕድረና አሜን። ዝተባረኸ ምሸት ይግበረልና። ቃል ሕይወት የስማዓልና አሜን። ንኩልና ትናፍሮ ወይኒ ብሩኽ ለይቲ ክበረልና ንኩልና ስድራ መድኃኔዓለም ደሓን ህደሩ